ሕጂ እውን ኦንሊ ፍሬንድ እዩ ዘሎ። ደሓር ግን ከነዕርዮ ናብቲ ቪድዮ ክስታይ ምስ ኮነ ማለት እዩ። የቐንየለይ ብጣዕሚ ነቲ ስለቲ ዓቕልኽን ብጣዕሚ እየ ዘመስግን፣ ብጣዕሚ እየ ዘመስግነክን። ኣይ ቲንክ እዚኣ ክስታይ እንዳገበርኩዋ ክኸይድ ኣብኡ ከለኹ ኣብ ፌስቡክ ትከታተሉና ዘለኹም፣ ኣብ ፌስቡክ ዘለኹም ሼር እንድሕር ጌርኩማ ነታ ቪድዮ ጽቡቕ ነይሩ። ነታ ቪድዮ ሼር እንዳገበርኩማ፣ ሓደ ሓደ እንዳገበርኩም ሼር እንዳገበርኩማ ተኸይድኩም ጽቡቕ ነይሩ። ኤኒወይ ደሓን ኣብኡ ክጸንሕ ስለ ዝኾነ ቴንክ ዩ፣ ቴንክ ዩ ኩልኽን፣ እንኳዕ ደሓን መጻኽን። እሞ መጀመርያ ገለገለ ሕቶታት ኣለዋኒ፣ ብዙሕ ኣይሕዘክኒ። ገለገለ ሕቶታት ኣለዋኒ፣ ንዓኣተን ከዓ ክስታይ እንዳገበርና ክንከይድ ኢና። መጀመርያ እንኳዕ ደሓን መጻኽን። ኣዜብ ብኣኺ ክጅምር። እስኪ ኣዜብ መን እያ? ኣላሊና ብኣኺ እንዳ ክስታይ ገይረ ድሓር ከዓ ናብ ናዝሬት ክሓልፍ እየ። እንኳዕ ደሓን መጻኽን ኩልኽን ከዓኒ። ጎ ኣሄድ ናዝሬት፣ ኣዜብ። እንኳዕ ደሓን ጸናሕካ። ቴንክ ዩ ሓጎስ። ኣነ ሽመይ ኣዜብ ይበሃል። ኣብ ሆላንድ እየ ዝቕመጥ። ኣብዚ ፕሮግራም ካብ ዝኣቱ ዓመትን 3 ወርሕን ገይረ ኣለኹ። በቃ ክንደይ ብዙሕ ስቓይ ነይሩኒ፣ ናይ ብርኪ ናይ ሕቖ። ደሓን ክንመጻ ኢና ንዓ፣ ስፍሕ ኣቢልኪ ክትገልጽለኺ። ኣዜብ እንኳዕ ደሓን መጻኺ። ኣብዚ ዳይቨርስቲ ዝኾነ እዩ። ኣዜብ ካብ ሆላንድ። ድሒረ እውን ገለገለ ሕቶታት ክሓተኪ ኣዜብ ሓብተይ። ናዝሬት እንኳዕ ደሓን መጻኺ። እስኪ መን እያ ናዝሬት? ኣበይ ዓዲ ክትቕመጢ ዘለኺ? ተገሊጽክልና ጽቡቕ ነይሩ። ሰላም ሰላም ሓጎስ፣ ኩልኹም ከመይ ኣለኹም? ሰላም። ሽመይ ናዝሬት ይበሃል። ዝቕመጠሉ ከዓ ኣብ ካናዳ እየ ዝቕመጥ። ኣብዚ ፕሮግራም ምምፀኢ ከዓኒ ብዝነበረኒ ፀገማት ናይ ክብደት ይኹን ዋላ ናይ ጥዕናይ ፀገም ብኸምኡ እየ መፅየ። ቴንክ ዩ። ደሓን ኣስፊሕኪ ክትገልፅያ ክንሳ ናብ ሳምራዊት ክሓልፍ። ሳምራዊት፣ መን እያ ሳምራዊት? ኣበይ ዓዲ ክትቕመጢ? እስኪ ብዛዕባ እዚ ገለ በልና። ያ፣ ኣነ ሓጎስ ሓወይ ሳምራዊት ትበሃል፣ ኣብ ዩኬ ይቕመጥ። ኣብ ዓዲ እንግሊዝ። ኦኬ፣ ቴንክ ዩ። ኩልኽን ከዓ እንኳዕ ደሓን መጻኽን። ስለቲ ዓቕልኽን ከዓ ብጣዕሚ የመስግነክን። ምክንያቱ ቁሩብ ዘክን ጸኒሐ፣ ሰዓት 9 ክንጅምር ነይርና፣ ቁሩብ ግን ቴክኒካል ዝኾነ ክስታይ ጌርና ጸኒሕና። ኣዜብ ብኣኺ ክጅምር። ብኸመይ ኢኺ መጺኺ? ናብዚ ንምንታይ መጺኺ? ብኸመይ መጺኺ? ኣነ እዚ ፕሮግራም ሪኦ ነይረ እየ ነዊሕ፣ ግን ዋይ እንታይ ይኸውን ዶ ሓቂ ዶ ኸውን፣ እንታይ ምጉዳል እዩ እቲ ሓሳብ ነይሩ። ዳሕራይ ግን ብርከይ ሕቖይ ከዓ ብጣዕሚ ዝቆንዝወኒ ነይሩ። ግን ኣይደፈርኩን። ይሰምዓኩም ኩሉ የብሎ እዩ፣ ግን ኣይደፈርኩን፣ ኣይኣተኹን። ፊዚዮተራፒ ከይደ፣ ዶክተር ከይድ፣ ፎቶ ሪኦም ገለ ኢሎም፣ መቸም እቲ ናይ ብርከይ ብጣዕሚ የማነይቲ ተቐንዝወኒ እያ ነይራ። ብዙሕ ነገር በዓል ዝገብሮ ነገራት ይነበረን። እዚ ናብራ ከብደካ፣ መገዲ ከይድ፣ ውራይ ኮይኑ ይትስዕስዕ፣ ኩሉ መቸም ቃንዛስ ብጣዕሚ እዩ ነይሩኒ፣ ሕቖይ እውን ነይሩኒ፣ ግን ብርከይ ብዝያዳ። ሕጂ በቃ ፊዚዮተራፒ ከይድ፣ ፎቶ ገይሮም ጎዲሉ ኣሎ እቲ ክስታይ፣ ክንመልኣልኪ ኢንጀክሽን ኢሎምኒ። እዋ ከመይ እቲ ኢንጀክሽን? እንታይ እዩ ዝሕመኪ ነይሩ ቀንዲ? ብርከይ፣ ብርከይ። ብርክኺ፣ ኦኬ። እዋ። ሕጂ ዋ እሱ ደኣኒ እንታይ ማለት እዩ? ከመይ ትገብርዎ? ንመልኣልኪ መርፍእ ጌርና ኣብ ብርከይ። ዋ ክትረፈኒ ኢለ በቃ ተቆንዝየ ፊዚዮተራፒ ኢሎም ማለት እዩ። ፊዚዮተራፒ ከይድ፣ እታ ዓመት ትውዳእ፣ ካልኣይ ዓመት ትመፅእ። ከምኡ እንዳበልካ በቃ ትቑንዞ፣ ነዚ ስካላምድያ ብስእን ኣብዚ ፓላሶ ኣብዚ ገዛ ስለ ዘሎ ንዓ ሓግዙኒ ንዓ ቀብሉኒ ኢኻ ትብል። ብጣዕሚ ተሳቕየ ነይረ። እንታይ እዩ ዝገብሮ ፀኒሐ? ኣብ ዓረብያ ክኣቱ ኮፍ ክብል ማለት ድዩ? እንታይ ክገብር እየ ክብል መቸም ስትረስ ኮይነ ብጣዕሚ እቲ ነብሰይ ከዓ እንዳሓፈሰ ኮፍ ስለ ትብል ከዓ እንዳሓፈሰ ከይድ። ነብስኻ ኢኻ ትጸልእ፣ ትኽደኖ ጠፍኣካ፣ ኩሉ ብጣዕሚ ኢኻ ትሳቐ። ትኽደኖ ደስ ኣይብለካ። ዋላ ኩሉ መቸም ናቱ ሳዕቤንሲ ብዙሕ እዩ ነይሩ። ዳሕራይ ከምኡ እንዳበልኩ ሓፍተይ ዓወት ኣብ ሆላንድ ኣብ ጀርመን እያ ትቕመጥ። ከምዚ ኢላ ናብዚ ፕሮግራም ምስ ኣተወት ንሳ፣ እውይ ኣዜባ ሓፍተይ፣ እዚኣስ ከምዚኣ ፕሮግራም ኣላ ዘይትኣትዊ ትብለኒ። ኣይ ዶክተራት እዚ ኩሉ እንዳበልኩሲ እንታይ እሞ እዚ ድዩ ክገድፈኒ ይብላ። ዋቲ ኣዜባ ብዙሓት ከምዚ ኢለን ጋረን ብርከን ሒቖን ዝብላ ዝነበራስ ሕጅስ ጎዲለንሲ ብዙሕ ከም ዝኾና፣ እዚኣስ ንዓኺ እያ ኣዜብ ሓፍተይ ትብለኒ። እሞ እስኪ ንፈትኖ ኢልና ማለት እዩ። ምናልባት እታ ስእልኺ ኣብኡ ከለና እንዳረኣናያ ክንከይድ እስኪ፣ ቀጽል ደሓን፣ ቀጽል ደሓን፣ እንዳቐጸል ከለና። ያ። ሕጂ በቃ ዓቕለይ ጸይቡኒ፣ ይጎድል እምለስ፣ ማለት ፍትን እየ ንምጉዳል እኳ ትጎድል እንዲኻ፣ ግን ሽዑ ከምኡ ኢልካ ጠጠው ክትብል ግን ኣይትኽእልን ኢኻ። መሊስካ እዚኣ መጀመርያ ዝነበርክያ ስእልኺ ኣይኮነትን? እስኪ፣ እወ፣ እወ። እዚኣ ናይ መጀመርያ ስእሊ። እዚ እወ። በቃ። ሕጂ ግን ናብዚ ኣለኺ ማለት እዩ። ኣብዚ I think ጥልፊ። እዚኣ ሕጂ፣ እዚኣ ጥልፊ ጌርክዮ ዘለኻ፣ እዚኣ ናይ ሕጂ ስእሊ። እዚኣ ሕጂ፣ እወ፣ ዓሚ ከምዚ ሕጂ ኣሜሪካ ከይደ ነይረ። እወ። ጥዕየስ ከይደ ከማን፣ ምክንያቱ ሲ ንክገይሽ ኣይኮንኩን ሲ ኣብታ ገዛይ ምውፃእ ዝስእን ነበርኩ፣ ስፔዛ ዋላ ምውፃእ ዝስእን ነበርኩ ምኻድ። ስለዝጠዓኹ እዚ እዋን እዚ ድሕሪ 3 ወርሒ ማለት እዩ፣ 3 4 ወርሒ እወ። ኢለ ሽዑ ንኣሜሪካ ስለዝጠዓኹ ደስ ኢለኒ፣ በቃ ኢነርጂ ረኺበ። እወ። ኣብ ሓወይ ግራጅዌት ነይሩ ናይ ጓሉ። እወ። በቃ ሽዑ ከምዚ ኢለስ ዘይትመፅእ ብሉኒ። ዋ፣ ሕራይ ኢነርጂ ኣለኒ ሕጂ ዳ ኢለ በቃ ምስ ወደይ ከይደ እንዳነጠርኩ እምበር ሓገዝ ገይረ ኤርፖርት ክኸይድ ከለኹ ዕድሚኡ ከይደ ነይረ መርዓ። በቃ ሓገዝ ገይረ ገለ መለ ከመይ ኢለ ትስካላ ክድይቦ፣ ከመይ ኢለ ባልጃይ ከልዕል። እዚ ግን ስለ ዝጠዓኹ በቃ ጽቡቕ ውራይ፣ ጽቡቕ ኣብዚ ከለኺ ማለት እዩ። ኣብዚ ከለኹ ማለት እዩ። ዋ። እወ። ካብዚ ጀሚሩስ በቃ ከማይ ነዊሕ ቁሩብ ጎድል እንድዮም መንጎ፣ ግን ኣብኡ ኢኻ ከዓ ትምለስ። 4 ኪሎ፣ 5 ኪሎ ጎዲለ ኢለ ሕጉስ ዝብል በቃ ድምለስ ኣይመስለካን እዩ፣ መሊስካ ካብኡ ትምለስ። እዚ ግን ንህለ ዓመትን 3 ወርሕን ገይረስ ንክጎድል ኢልካ ሳሕ ኣብኣ ከለኹ ክሓተኪ፣ ሕጂ ንኣብነት ክንደይ ኪሎ ኸ ጎዲልኪ እሞኒ? ክንደይ ኪሎ ኣጉዲልኪ? እወ፣ 15 ኪሎ ጎዲለ። 15 ኪሎ። እወ። ሕጂ ኣብ ገለ ገለ እንታይ እየ ዝሰምዕ ሕጂ፣ ይጎድል እዩ ግን ይምለስ እዩ ዝብል። 15 ኪሎ ምስ ኣጉደልኪ ሕጂ ተመሊስኪ ዶ ኣይተመለስክን? ኣይተመለስኩን። እፈልጦ እንድየ፣ ተማሂረ እንድየ፣ እቲ እንታይ ይበልዕ፣ እንታይ ኣይበልዕን፣ እቲ ፕሮግራም እኮ ብዝያዳ እቲ ዝበለፀ እንትጎድል ኢኻ ብዙሕ። ግን ኩሉ ግዜ ብደጌኻ ጌርና ጌርና ንጎድል፣ ግን ብድሕሪኡ ኸ እንታይ ከም ትገብር፣ ኣብኣ ምስ በፃሕናስ እንታይ ከም ንገብር ኣይንፈልጥን ኢና ነርና። እዛ ፕሮግራም ንዓይ ዝጠቐመኒ ዝፈተኽዋ ግን ምስኡ እንዳተኸታተልኩምና ከመይ ንበልዕ፣ እንታይ ንገብር፣ እቲ ዝበላዕናዮ እንዳረኣናኩም፣ እዚኣ ኣዕቢኻዮ ወይ ከምዚ ውሒድ ኩሎ ፖይንት ቪታሚን ዘድልየኪ ክትምልእዮ ኣለኪ። ድሕሪ ኣዕቢናዮ እውን እዚ ከተንእስዮ ኣለኪ እንዳተባሃሃልና እንዳበልኩምና ስለ ዝተምሃርና፣ ኩሉ ግዜ እሳ ትዝከረካ። ምክንያቱ ካብ ኣበላልዓኻ ትፈልጣ ኢኻ፣ እቲ ጌጋ ትገብሮ ትፈልጦ ኢኻ። ወላ ኣውደ ኣመታት ኮይኑስ 1 ኪሎ 2 ኪሎ ትውስኽ እንዲኻ፣ ግን ከመይ ጌርና ከም ንምለስ ንፈልጦ ኢና። ትምሃራ ስለ ዝተምሃርካዮ ሓንሳብ ኣብ ሓንጎልካ ስለ ዘሎ፣ ትምህርቲ ስለ ዘለካ። ቅድሚ ሕጂ ግን ዝነግረካ ይብልካን። ክትጎድል ጥራሕ ብሉና ንጎድል፣ ድሕሪኡ ኸ መሊስካ ሽዑ ኣብቲ ኖርማል ምብላዕ ትኣቱ። በቃ ሽዑ እታ መገዲ ምስ ጀመረትካ ከልካሊ ይብላ። ብጣዕሚ ዝበለፀት እዚኣ ፕሮግራም ግን እቲ ንፈልጦ ምኳንና ትመሃሮ። Thank you ኣዘብ ሓብተይ። ክምለሰኪ እየ። ናዝሬት፣ እስኪ ናባኺ ክምለስ፣ ብኸመይ ኢኺ መፂኺ ናብዚ? መጀመርያ ክትመፂ ከለኽስ ብኸመይ መፂኺ ናብዚ ፕሮግራም? ኣብ ቲክቶክ ትከታተሉና ዘለኹም፣ ኣብ ፌስቡክ ኣብኣ ገይረልኩም ኣለኹ። ብኣ ገይርኩም ፎሎው ክትገብሩ ትኽእሉ ኢኹም። ብፌስቡክ ኣለኩም። Go ahead ናዝሬት ሓብተይ። ኦኬ፣ ከመይ ኣለኹም ኩልኹም ኣብ ተኸታተልቲ ፌስቡክ? ኣነ መምፅኤ ኣብዚ ፕሮግራም እዚ ክብደት ነይርኒ እዩ። ክብደተይ 93.5 እየ ነይረ። ምስኡ ከዓኒ ምስቲ ክብደት ስለ ዝኾነ ናይ ብርኪ ፀገም ነይርኒ። ክንቀሳቐስ ኣይክእልን እየ ነይረ። ብጣዕሚ ከቢድ ስቅያት እየ ኣሕሊፈ። ሕጂ ሕክምና ደይበፃሕክዎ የለን። ነብሰይ ኩሉ ነብሰይ ኣይኮንኩን ፋሚሊ ብሙሉእ እዩ ብኣይ ኣሸጊረዮ። ካብኡ ፕራይቬት ሕክምና ናይ ካናዳ ዋላ ሓንቲ ይክፈሎን እዩ። እሱ ብዙሕ ፈቲነ ምኳን ኣብኒ። ዳሕራይ ፕራይቬት ሕክምና ኣሎ ተባሂሉ ሕክምና ፕራይቬት ጀሚረ። ፕራይቬት ሕክምና ክጅምር ከለኹ በቃ ኣብ ሓንቲ ክኸይድ ከለኹስ ስጋብ 1000 ደውፀሉ ነይሩ። 1000 ዶላር። እወ፣ ዋላ ሓንቲ ለውጢ ኣይረኸብኩሉን። ዳሕራይ 25,000 ምስ በፃሕኩ ግን በቃ እቲ ክብደት ከዓ ኣጉድል ይብሉኒ። ክብደት ከጉድል ኢለ ከዓኒ ንወርሕን ክልተ ቅነን ቆፀራ ሂብኒ። እዝን እዝን ተኸታቲልኪ ኺድዮ ኢሎምኒ፣ ብናቶም ኣዚዞምለይ ማለት እዩ። እሱ ምስ ጀመርኩ ኣብ ወርሕን ክልተ ቅነንሲ ኪሎን ፈረቓን በቃ ጎዲለ። እታ ኪሎን ፈረቓን ኪሎን ፈረቓን ጎዲልኪ። ኪሎን ፈረቓን ዋላ ሓንቲ ኪሎን ፈረቓን ሲ ለውጢ ይብላ። እስኪ ናዝሬት ሓብተይ ኣብኡ ከለኹ ዋላ ስእልኺ ሸር እንተዝገብራ ከማን ደስ ይብለኒ። እዚኣ ከለኺ ኢኺ ናብዚ ኩሉ ትመላለሲ ነይርኪ። እወ እወ፣ ብጣዕሚ ክብደት ነይርኒ። እግረይ ከዓ በቃ ተጠዋዊ ነይሩ፣ ሕማቅ እየ ነይረ። ሕጂ በቃ ድሓር መወዳእትኡ ኩሉ ተስፋ ቆሪፀ ማለት ደቂ ሰባት ከምኡ ስለ ድኾንና ተስፋ ቆሪፀ፣ ዋላ ሓንቲ ክገብር ኣይክእልን እየ ኣብ ከምኡ በፂሐ። በቃ ሕጂ ሲ ኩሉ ፈቲንኩምለይኹም፣ ሕጂ ግን ኣነ በቃ ድደሊ ሕጂስ እንተኮይኑ ዋላ ዓደይ ምኻድ ይሕሸኒ ድብል ከማንሲ ኣብ ውሳነ በፂሐ። ካብኡ መወዳእትኡ ኣጋጣሚ ሓፍተይ ጋሻ ኮይና መፂሃኒ ካብ ኢትዮጵያ። ምስ መፀት ኣብ ገዝኣ ንዒ ኣብዚ ዋላ ክንወስደኪ ኢሎም ኣብኡ ምስኣ ክቕመጥ ጀሚረ ማለት እዩ። ጋሻያ ኣብ ክራይ ትቕመጥ፣ ምስኣ ከይደ እስከ ቁሩብተይ ንፋስ ቅያር ክኾነኪ ምሳና ከዓ ኣብዚ ኢላሃኒ ከይደ። ከይደ ብጣዕሚ ክስታይ ስለ ዝነበሩ ኩሎም ተጨኒቖም ኣነ ብክስታይ ሽዕኡ ናዝሬት ከምዚ እኳ ኣሎ ኣብኡ ደይተኣትዉ ትብለኒ። ኖ ኖ ናተይ ነገር ኣይከውን እዩ። ሕጂ ሲ ገንዘበይን ነብሰይን ቤተሰበይን ለኪመ ክጠፍእ እንተደይ ኮይነ ወላ ሓንቲ ለውጢ ደምፆ ነገር የለን። ሕጂ ትርሓስ ሓፍተይ በጃኺ ግደፍኒ ብላ። እሳ ትከታተል እያ ኣብዚ ፌስቡክ ይኹን ዋላ ኣብ ቲክቶክ ትከታተለኩም እያ። ኣነ ግን ኣብ ከምኡ ኣትየ ይፈልጥኒ ክከታተል ኢለ። ኣጋጣሚ ግን በቃ ሓፍተይ ክስታይ ምስ ገበረትኒ ኣነ ኣምፅያ ናባኻ እያ ሓጎስ ትፈልጣ ኢኻ እታ ደራኸበትና። እዛ ሓፍተይ ኣነ ከይፈለጥኩ ኣብ ዓራት እየ ነይረ፣ ኣይወርድ ኣይብል ስለ ዝነበርኩ ኣምፅያ ሽዑ እዛ ቴሌፎን ፀጋዕ ኣቢላሃለይ። እንታይ እዩ ይብላ። እቲ ከምዚ ድበልኩ እሞ ተዘራረቢ ምስኡ ትብለኒ። ሰሚዕካኒ ኢኻ ቆይ ኣይ ሕጅስ ግደፍኒ በቃ ተስፋ ይብለይን ኣነ ኢለያ። ማለት ሲ እቲ ሞራል ስኢነ ማለት እዩ። ሞራለይ ሲ መሬት እዩ ዘቢጡ ነይሩ። ንዒ ደሓን ኣብዚኣ ፈቲና ከዓ ፈቲና ትርእዮ ደሓን ክትርኢ ከዓ ለውጢ ብዙሕ ድርኢ ኣለዋ ኣብኡ ኢላሃኒ። በቃ እሞ ደሓን ኢለ ንሓጎስ ይባሃኒ። ሓጎስ ምስ ሃበትኒ ሓጎስ ናተይ እኮ ዋላ ሓንቲ ተስፋ ስለ ደይብሉስ ስቕ ኢላ ሂባሃኒ ግን ይፍትን ኢለዮ። ትፍትኒ ኢልና ሓጎስ እወ ክፍትን እየ ምፍታን ደኣኒ ንምንታይ ብጣዕሚ እየ ተሸጊረ ኢለዮ። እንዳበኸኹ እየ ተዛሪበዮ ሽዑ። ንምንታይ ተስፋ ቆሪፀ እየ ነይረ፣ ኩሉ ነገር ተሓዋዊስኒ እዩ። ክልቲኡ ብርክኺ ካብ ጥቕሚ ወፃኢ ኮይኑ ስለ ዝኾነ ኦፕሬሽን ክትገብሪ ኢሎምኒ። ነታ ኦፕሬሽን ኣብ 3 ወርሒ ወረቐት ይሰዱለይ። ሪጋ መዓት እዩ ናይ ብርኪ ብዛ ዓዲ። ንዕኡ ይፅበ። ሕጂ ግን በቃ ኣብዛ ፕሮግራም ካብ ድኣቱ ወርሒ 1 ዕለት 26 2025 ይኣትየ። ኣብዛ ወርሒ ክንደይ ዝኸውን ካብቲ ዝነበርክዮስ ክንደይ ዝኸውን? ካብ 93.5 68.8 በፂሐ ኣለኹ። 68? ነጥቢ 8 በፂሐ ኣለኹ። ጠቕላላ ሕጂ ዳርጋ 24.5 ድየ ከምኡታት ጎዲለ ኣለኹ። ወልዳን ብጣዕሚ ንፍዕቲ። እቲ ቀንዲ ናትኪ ፅቡቕ ነገሩ ክብደትኪ ጥራሕ ዘይኮነ እቲ ዝዓበየ ነገር ስብሒ፣ ብጣዕሚ ብዙሕ ስብሒ ኢኺ ቀኒስኪ። ስብሒ ዝቐነስክዮ ምናልባት መዓልታዊ እንዳተዘራረብና ስለ ንኸይድ ትርእዮ ትኾኒ ኢኺ፣ ትርእዮ ኣለኺ። እቲ ዋና ነገር ግን ንስኺ ዝቐነስክዮ ብጣዕሚ ብዙሕ ዝኾነ ስብሒ ካብ ኣካላትኪ ተኣሽሙ ቀኒስኪ ማለት እዩ። እዚኣ ናይ ሕጂ ስእልኺ ኣይኮነን? እዎ፣ እዚኣ ከማን ዳርጋ ክልተ ቅነ ገይራ ኣላ። ካብ እዚኣ ክልተ ቅነ ሰለስተ ቅነ ትገብር እያ እዚኣ ካብ ድሰኣላ። ግን ሕጂ ከማን ኣብዚኣ ክበፅሕ ከለኹ እዚኣ እዛ ሚዛን እዚኣ ዳርጋ ሓያለ ከማን ድሕሪኡ ቀኒሰ። እታ ክዳን እውን ሕጂ ክትኣኽለኒ ኣይከኣለትን፣ ገፊሓትኒ እያ። ሕጂ ዋላ ሓንቲ ኣነ እቲ ድነበርክዎ ተመስገን በቃ። እቲ ቃንዛ ናይ ብርከይ ድነበረ ከምዚ ድበለቶ ኣዜብ ከማን ኢንጀክሽን ወስድ እየ ኣነ ነይረ ቅድም። ነቲ ብርኪ ቅድም ኣብ 6 ወርሒ ወስድ ነይረ። ኣብ 6 ወርሒ፣ 6 ወርሒ ኩሉ ግዜ ይድወለኒ ከይደ እየ ድወስዶ። ግን ንግዜኡ እዩ ደኣ እምበር ዋላ ሓንቲ ንኩሉ ግዜ ኣይገድፈንን እዩ እቲ ቃንዛ። ንግዜኡ ግን ቁሩብተይ የዕርፍ፣ ኣብቲ ድነበሮ ከዓ ይምለስ። ዳሕራይ መወዳእታ ኣብዛ ፕራይቨት ዝኸድክዋ ሓንቲ ኣላ 2000 ከፊልኪ ትውግእ እያ እሞ እሳ ተወግእ ኢሎምኒ። ሕጂ ተስፋ ገይረ እሳ ሙሉእ ደይጉዱል ተስፋ ሒዘ ኣትየ። ምስ ረኣኽዋ ናይ ወርሒ ኮይና። እታ 2000 ድኸፈልክዋስ ናይ ወርሒ በቃ። ወርሒ ግን እፎይ ኢለ በቃ ዋላ ሓንቲ ምትሳእ የለን ግን እቲ ቃንዛ የለን። ዳሕራይ በቃ ኣብ ወርሒ ከዓ መሊሳ ተመሊስኒ። ዳሕራይ ግን እዚ ክብደት እዚ ምስ ኣጉደልኩ፣ እቲ ናይ ስብሒ ከማን ምስ ኣጉደልኩ፣ እቲ ሕግታት ናይዚ ፕሮግራም ከዓ ንግሆ ቁርሰይ በታ ድበለኒ ፕሮግራም ድኸደላ ንግሆታ ቁርሰይ ወስዳ እታ ሸክ ድበሉና ንሳ ይወስድ። ኣብታ ሰዓት 1 ስጋብ ሰዓት 2 ደላ ከዓኒ በታ ዓቐን ድወሃባ ብኣኣ እየ ድበልዕ። ሽኮር፣ ፃዕዳ ነገር፣ እዚ ፓስታ፣ ሩዝ፣ ሕምባሻ፣ እንጀራ ገለመለ ኩሉ ገዲፎ እየ። ሽኮር ፈታዊት ሽኮር እየ ነይረ። ሽኮር ሕጂ ጌርክዮ። እወ፣ ኬክ ዝበሃል ነገር፣ እዚ ብሽኮቲ ገለመለ ከምኡታት ትፈቱ እየ ነይረ። ምግብስ ብዙሕ ኣይደፍእን እየ ነይረ። ሕጂ ግን ሕጂ ከመይ ኣለኺ? ምስ ሽኮር ተፋቲሕኪ ዶ ሕጂ? በቃ ሽኮር ኣነ ገዲፈየ። ዋላ ኣብዚ ገዛይ ደቀይ ዋላ ሓንቲ ይገዝኣሎም እየ። እቲ ስርያል ገለመለ ድገዝእዎ ከማን ኩሎም ገዲፎሞ እዮም። ዋላ እዚ ወደይ ኣለኒ ዓቢ በኹሪ ወደይ፣ እሱ ከማን ዋላ ሓንቲ ሽኮራዊ ነገር ኣይወስድን እዩ። ንምንታይ ናተይ ምስ ረኣዩስ ኩሎም ገሪምዎም እዩ። በቃ ፋሚሊ ሙሉእ እንዲ ተጨኒቑ ብኣይ። ናተይ ዋላ ሓንቲ ታሪኽ እዩ በቃ ነይረ። ኣብዚ ካናዳስ ኩሉ ሰብ ይፈልጥ እዩ። ዋላ ሓንቲ ምስ ሰብ ኣይሕወስን እየ ነይረ። ሕጂ ግን በቃ ተመስገን ኣምላኽ እቲ እግረይ ቃንዛ ገዲፍኒ እዩ። ሕጂ ከዓ እተን ተሪፈናና ዘለዋ ኣብታ ፕሮግራም ዝተባሃልክዋ ክበፅሓ ድደለኹ እሳ ተበፂሓ ከዓ ሙሉእ ብሙሉእ ከም ዝገድፈኒ ስለ ዝፈልጥ ኣነ ብጣዕሚ እቲ ፕሮግራም ፈትየዮ። ንዓይ እውን ፅቡቕ ነገር ኣጋጢምኒ እዩ። ኣብዚ ህይወተይሲ ኣብዚኣ ረኺበያ እየ ኣብዚ ምስ መፃኹ ማለት እዩ። በቃ ኣነ ብጣዕሚ እየ ደመስግን ኣብዚ ዘለኹም ተሓባበርኩምኒ ብጣዕሚ እየ ደመስግነኩም። ንምንታይ ብጣዕሚ ተሓጒሰ ከምዚ ኣይነበርኩን ኣነ። በቃ ብጭንቀት ብስትረስ ድቃስ ኣይነበረንን። ድቃስ ዓመትን 6 ወርሕን ድቃስ ዝበሃል ኣብ ህይወተይ ኣይነበረንን። እዚ ብምሉእ እዚ ፀሎለይ ዝመስል ነይሩ። እዚ ገፀይ ማለት ገፀይሲ ዋላ ሓንቲ ምልክት ሕማቕ ኣይነበረንን። ግን በቃ ኩሉ ተባላሽየ ነይረ። ሕጂ ግን በቃ ተመስገን ኣምላኽ ኣብዚ በፂሐ ኣለኹ። ኩልኹም ከዓኒ ከማይ እንተሊኽን ደቂ ኣንስትዮ ከምዚ ናተይ ሽግር እንተሊክን ኣነ ከምዚ ኣነ በፂሐዮ ዘለኹ ክትበፅሓ ብጣዕሚ ጠቓሚ ጠቒምኒ ንዓይ ኣይጠቅምን እዩ ከምዚ እዩ እቲ ድውረን እቲ ድፀናሓንን ንዓይ ከማን ነንበይኑ እዩ። ንምንታይ ሰብ ከይኣተኻዮ ኩሉ ነገር ኩሉ ክስታይ ድመስለካ፣ ምስ ኣተኻዮ ግን ዓወት ከም ደሎ ከም ትዕወት ኣሚነ። ሕጂ ግን ኣብ ሙሉእ ተስፋ ዘለዎ ክስታይ በፂሐ። ባዕለይ ስራሕ ገዛ ይሰርሕ፣ ባዕለይ ሾፒነ ይገብር፣ ሓጉዙኒ ምባል ገዲፈየ። ምሻነይ ኣነ ደይኮንኩ ሓሚመ ነይረ፣ ፋሚለይ ብሙሉእ እዩ ሓሚሙ ነይሩ። ሓዳርካ፣ ደቅኻ፣ ቤተሰብካ፣ ኣሕዋትካ፣ ኣሕዋተይ መፅያ ጋሻ ኮይና ከማንሲ ከም ጋሻ ሰሪሐ ከብልዓ ኣይከኣልኩን ሓፍተይ። ሕጂ ግን ብናይ ሓፍተይ መገዲ ድሃበትኒ ሓፍተይ ኣነ ብጣዕሚ እየ ደኽብራ ድፈትዋ፣ ብጣዕሚ እየ ህይወተይ ድዘርኣትለይ ንዓይ ክትብል ኣብ ካናዳ ምእታዋ። ከማን ኣብዚ ፌስቡክ ተልያ ብጣዕሚ ትርሓስ ሓፍተይ ብጣዕሚ ብኣኺ ኣነ ኣብ ድብፃሕ መንገዲ ስለ ዝኾንኪ ትርሓስ ብጣዕሚ ህይወተይ መሊሳሃለይ እያ። ምስኡ ከዓኒ ሓጎስ ስምረት ከየመስገንኩኹም ክሓልፍ ኣይደልን እየ። ኩልኽን በዓል ኣዜብ ኣብዚ ናይ ፕሮግራም ደለኹም ብጣዕሚ እየ ደመስግነኩም። ኣነ ኩልኽን ሽግር ደለክን ኣሕዋተይ ደቂ ኣንስትዮ ብሕርሲ ድመፀ ድዩ ምሳይስ እዚ ክብደት እዚ 18 ዓመት ሒዘዮ። ንምንታይ ስለ ደይ ንፈልጥ ኢና ኣብ ከምዚ ንወድቕ ደቂ ኣንስትዮ። ብድሕረይ ሕጂ ግን ጓለይ ምስ ወለደትሲ ኣነ ደይ ንፈልጦ ኮይና ኢና። ንምንታይ ኣብ ምጉያይ ኣብ ስራሕ ስለ ዝነበርና ክንጎይ ክንጎይ ግን ጉድኣት ኣለና። ጓለይ ወሊዳሲ ኣብዛ ገዛ እያ ምስ ወለደት ግን ስጋብ 6 ወርሒ እኳ እዚ ምስ ሓረስካስ ኣብ ነብስኻ ክትፀኒሕ የብሉን ትብለኒ። ከም ናተይ ኮይኑ ነብሳ ቀጣን እያ፣ ግን ነዛ ቆልዓ ኣስንድው ኣቢላሃለይ ንግሆ ትወፅእ። ሓራስ ከላ ናይ ሰሙን ምስ ኮነት ወፅያ፣ ግን እዚ ኩሉ ገዛውቲ ወክ ገይራ ጅም ከይዳ ኣብ ውሽጢ ወርሒ እቲ ድነበረ ናይ ክስታይ ሲ-ሰክሽን ገይራ ወሊዳ፣ ግን ኣብኣ ከላ ኣጥፊኣታ እያ። ወላ ሓንቲ ክስታይ ስለ ደይትበልዕ ማለት እዩ። እዚ ገዓት ወዲ ገዓት፣ እዚ ቅብኣት ሽኮር ገለመለ ስለ ደይትበልዕ እያ። ንሕና ግን ማለትሲ እቲ ደይ ምፍላጥ ጎዲእና። እሰን ግን ናብቲኣ ብጣዕሚ ፅቡቅ ናዝሬት ሓብተይ። ወይ ደስ ዝብለኒ ኩሉ ነገር ናትኪ ክሪኦ ከለኹ። ሓንቲ ሕቶ እንታይ ክሓተኪ፣ ሳምራዊት ክመፀኪ እየ። ክልተ እግርኺ ተኣሲርኪ ትኸዲ ነይርኪ። ንምንታይ ኢሎም እዮም ሂቦም ንሱ? እዚ ክስታይ ንዓይ ንክስታይ ክኾነኒ እቲ እግረይሲ ቁሩብ ተጠዋዊ እንዲ ነይሩ። ዋላ ኣብቲ ስእሊ ከማን እንተሪኢኹሞ እታ ናይ ድነበርኩዋ በቃ ከምዚ ምሻ ኣሎ ከምዚ ክስታይ ድኸውን ናብ ክስታይ ድኸደ ኮይኑ ከምዚ ኮይኑ ባላንስ ምሓዝ። ሕጂ ካልኣይ ከዓኒ ክስጉም ኣይክእልኒ ካብዚ ናብዚ ክስጉም ስለ ደይክእል እያ እታ መእሰሪ ተኣዚዛሃኒ። ቁሩብተይ ሓገዝ ትኾነኪ ተባሂለ እሳ ክወሃብ ከለኹ ከዓ ንሓንቲ ነታ እግረይ መእሰሪት 2500 ዶላር እየ ከፊለላ። እወ ንክልቲአን 6000 ከፊለለን፣ ግን ዋላ ሓንቲ ኣይጠቕመንን። ሕጂ ግን ኣብዚ ክስታይ ኣትየ እታ መእሰሪት ከማን ኣይጥቀመላን እየ። ኣይጥቀመላን እየ። ኣቐሚጠያ ኣለኹ። ክገብራ ኢለሲ ምናልባሽ ነዊሕ መገዲ ክኸይስ ቁሩብ እታ ንእሽተይ እንድያ ክስታይ ደለኒ እምበር ደሓን እዩ፣ ዋላ ሓንቲ ይብለይን። እታ የማነይቲ ግን እታ ፀጋመይቲ ጉድእቲ ስለ ዝኾነት ሓይሊ ናብኣ እየ ድወብላ ነይረ። እሳ ግን እተን ፕሮግራም ወዲኤ ከም ድመፃለይ ከዓ ከም ድዕወት ትፈልጥ እየ ኣነ። እቲ ኦፕሬሽን ከማንሲ ይተርፈለይ ይኸውን እዩ ከምዚ ድሪኦ ዘለኹ። ናትኪ ጥራሕ ኣይኮነን፣ ናይ ብዙሕ ሰብ እቲ ናይ ኦፕሬሽን ጉዳይ። ኣነ እንታይ እየ ዘተባብዕ ንሰብ ቅድሚ ኦፕሬሽን ምግባሩ ክብደቱ ክቕንስ። ክብደት እንተ ቀኒስካ እቲ ኣትሊስት ዝፅቀጥ ዘሎ እውን ብዙሕ ነገር እውን ክጠቕመና ስለ ዝኽእል መጀመርያ ንሱ ነጉድሎ፣ ብድሕሪኡ ዘለካ ምስ ሓካይምና ንረዳእ። ስለዚ ብጣዕሚ ወልዳን ብጣዕሚ ኣነ ደስ እዩ ዝብለኒ ናትኪ ክሪኦ ከለኹ፣ ናይ ቀደም ስእልኺ ዝነበረ ናይ ሕጂ ስእልኺ ዘሎ ክሪኦ ከለኹ ብጣዕሚ ደስ ኢልኒ። ክምለሰኪ እየ። ሳምራዊት፣ ናባኺ ክመፅእ፣ ብኸመይ ኢኺ ናብዚ መፂኺ፣ ናብዚ ፕሮግራም? ያ፣ ኣነ ሓጎስ ሓወይ መጀመርታ ኣብዚ ፕሮግራም ምምፀአይ ክብደተይ ብጣዕሚ ካብ መጠን ንላዕሊ ገጂፈ ነይረ። ብናይ ሕርሲ ዝመፀ። ክንደይ ነይሩ? 104 ነይረ። ያ፣ መጀመርታ እኮ ኣብዚ ፕሮግራም ክመፅእ ከለኹ ይፈልጦ እየ ነይረ፣ ቅድሚ ሕጂ ፈቲነ እየ ነይረ። ግን ብናይ መሊሰ ከዓ ውላድ ስለ ዝቆፀልኩ ብከምኡ ኣቋሪፀ እዮ። ክመፅእ ከለኹ ኣብዚ ኣጋጣሚ ኣብ ቲክቶክ እየ ርእየካ ንዓኻ። ማለት ይፈልጦ ስለ ዝኾንኩ እቲ ፕሮግራም። ኣብኣ ከላ ኣብ ቲክቶክ ዘለኹም ብፌስቡክ ጌርኩም ቀጥታ ክትርእዩና ትኽእሉ ኢኹም፣ ቀጥታ ክተብሉ ትኽእሉ ኢኹም። ቀፅሊ ሳምራዊት ሓብተይ። ኣብ ቲክቶክ የርእየካ፣ ኣብ ቲክቶክ ሽዑ ፅሒፈልካ፣ ክረኽበካ ደልየ ምስ በልኩኻ ቴሌፎን ኣብ ከም ዘለኪ ኢልካኒ፣ ኣጋጣሚ ተራኺብና። ኣነ ክጅምሮ ከለኹ ግጅፊ ነይርኒ፣ ካልኣይ ድቃስ ለይቲ ኣይድቅስን እየ። ድቃስ ይኣብየኒ ነይሩ። ብርከይ፣ ሕቆይ ብጣዕሚ እየ ከዓ ድቕንዞ። ሕጂ ግን ኣምላኽ ይመስገን፣ ዝነበርኩዎስ 104፣ ሕጂ ከዓ 74 ኣለኹ። 74 ኣለኺ። እወ፣ 74። ግቡእ ድቃሰይ ይድቅስ፣ ሕጂ ከማን ሒዝካኒ። ከምዚ ሕጂ ሲ ኣብ ዓራት እየ ድድቅስ። ምስ ደቀይ ኣደቃቂሰ። ኣምላኽ ይመስገን፣ እቲ ጥዕናይ እውን ጎይ ኣይከይድን እየ ነይረ። እንድሕር ክኸይድ ቁሩብ ከይደ ይደክም፣ ኣብራኸይ ይሕመኒ፣ ብጣዕሚ እየ ክስታይ ነይረ። ሕጂ ግን በቲ ትህቡና መሰረት ንግሆ ሸክ ሰቲ፣ ሰዓት 2 ኣብቲ 1ን ገለን ክሳብ ሰዓት 2 ደሎ ከዓ ምግበይ ይበልዕ። ናይ ምሸት፣ ናይ ንግሆ እኮ ስፖርት ዝሰርሕ፣ ንግሆ ስፖርት ሰሪሐ፣ መሊሰ ከዓ ተመሲሐ ደቀይ ኣደቃቂሰ ከዓ ካልኣይ ግዜ ከይደ ስፖርት ሰሪሐ። ስፖርት ሰሪሐ፣ በቃ ኣምላኽ ይመስገን ጥዕናይሲ ሙሉእ። ክንደይ ዝኸውን ቀኒስክላ ሕጂ? 100ን ገለ እስኪ፣ 100ን ገለን ነርኪ ምሽ ሓቀይ? 104 ነይረ። 104 ኢኺ ነርኪ። እዎ፣ 104 እየ ነይረ። እዚ ናይ መጀመርያ ስእልኺ ኣይኮነን? እዚ ረኣዮ፣ እዚ ብጣዕሚ ከብደይ ይረኣዮ፣ ኢደይ ኩሉ በቃ ሓዋዊሰ እየ ነይረ። እዚ ከዓ ሕጂ ዘለኽዮ ማለት እዩ። ሕጂ ዘለኽዎ ከዓኒ ቆልዓ ተቐይርካ ሕጂ። ኣምላኽ ይመስገን። እዎ፣ ገና ክቕፅል እየ ከማን። ምክንያቱ ጥዕናይ፣ እቲ ዝበለፀስ ጥዕናኻ እንድዩ። ጥዕናይ ከዓኒ ኣምላኽ ይመስገን። ወላ ኣነ ጥራይ ደይኮንኩስ ሙሉእ ገዛና ኢና ተቐይርና፣ ደቀይ ከይተረፉ ሰብኣይ ትፈልጥ ኢኻ። እንታይ ቀይርኪ ሕጂ ብቲ ገዛ እስኺ? ካብ 100ን ገለን ናብ ክንደይ ወሪድኪ ኣለኺ ኢልክኒ? 74 ኣለኹ። 74። እንታይ ቀይርኪ ሕጂ? እንታይ ኢኺ ቀይርኪ ሕጂ? ክብደት ሲ ማልያ ዘይብሉ ክብደት ቀኒስኪ። ሕጂ እንታይ ተቐይሩ ገዛኹም? እንታይ ቀይርክዮ? ኣመጋግባና፣ ኣመጋግባና ቅድም ሽኮር ንበልዕ ነርና። ኬክ ዶ፣ እዚ ሕምባሻ ዶ፣ ጣይታ ዶ፣ ኩሉ በቃ ሩዝ ዶ ሓዋዊስና ኢና ንበልዕ። ኣብ ደይ ግዜና ከዓ ንበልዕ። ለይቲ ወላ ጠሚና ኢልና ከዓ፣ እዎ፣ ጠምየ ኢለ ወላ ኣጥባቢት ይኹን የጥቡብ ወላ ኹንሲ፣ ጠምየ የጥቡብ እንደ ገዓት ዶ ገለ ምሽ ኣሎ፣ ኩሉ ሓዋዊስና ኢና ንበልዕ ነርና። ሕጂ ግን የለን፣ በቃ የለን። በቲ ስሩዕ ንኸይድ፣ ወላ ደቀይ ከይትረፉሲ ኣብቲ ግዜኦም ይበልዑ፣ ኣብቲ ግዜኦም ከዓ ይድቅሱ። ቅድም ግን ሕውስዋስ እዩ ነይሩ። ሕጂ ግን በቃ ፃዕዳ የለ፣ ሽኮር የለ። ሽኮር መፂኡ ይፈልጥ እዩ እዚ ገዛ። ቆልዑ ኸ ሽኮር ደሊና ተኢሎም እንታይ ትገብሪ? የለን፣ ወላ ሓንቲ ኣይበልዑን እዮም። ወላ ኣነ ስለ ድበልዕ፣ ማማ ከምዚ ከይትገዝኢ ከምኡ ይብሉኒ። ማርኬት ሒዘዮም ድሕር ከይደ፣ ኖ ኖ፣ ሽኮር ሕማቕ ምሽ ኢልኪ ይሰምዑኻ እዮም። ክንዘራረብ ከለና ኣብቲ ፕሮግራም ክኣቱ ከለኹ ኩሉ እዮም ዝከታተሉኒ። ሕጂ ወላ ሓንቲ ሽኮር ኣይነምፅእ፣ ወላ ሓንቲ የብልና። ማይ ፅሪት ንሰቲ፣ ፍሩታ ከዓ ንበልዕ። ካልእ ወላ ሓንቲ የለን። ስለዚ ጥዕና ናትኪ ጥዕና ጥራሕ ዘይኮነስ ኣብቲ ገዛ ናይ ገዛና ጥዕና ብምሉኡ ተቐይሩ ማለት እዩ። ናይ ብሓቂ ኣነስ ብጣዕሚ እየ ደመስግነካ። ምክንያቱ ኣብዚ ተዘይመፅእ ንዓኻ ተዘይረክብ ከዓኒ በቃ ካልእ እውን እኮ ሳዕቤን መፀኒ ነይሩ፣ ምሓመምኩ ነይሩ፣ ሽኮር መምፃእኩ፣ ደም ብዝሒ ወላ ምሽ ኣሎ ኩሉ እዩ ድሕመኒ ነይሩ። ርእሰይ ከይተረፈ ፅርውሩ ብለኒ፣ ርእሰይ ይሓምም። ሕጂ ግን ኣምላኽ ይመስገን ይጎይ ሓጎስ 2 ሰዓት 3 ሰዓት ይጎይ። ካብ 100ን ገለን ናብ 70ን ገለን 74። ካብ 104 ናብ 74 ኣለኹ። 74 ክትወርዲ ከለኺ ሲ ከባቢ 30 ኪሎ ትቐንስ ኣለኺ ማለት ድዩ? 30 ኪሎ ማለት እዩ። 30 ኪሎ። ሕጂ 30 ኪሎ ክትቅንሲ ከለኺ ክንደይ ወርሒ ጌርኪ ኣለኺ ምሳና? 3 ወርሒ። ሕጂ ሳልሳይ ወርሒ ከይደ ኣለኹ። 3 ወርሒ። ከመይ ኣሎ ኤነርጂኺ ሕጂ? ጽቡቕ። ሕጂ ደኣ በቃ ብለካ። ምክንያቱ ስለምንታይ ዝሓተኪ ዘለኹ እዚኣ፣ ገለገለ ሰባት ሲ ክብደት እንድሕር ቀኒስካ ዝተሓምም ኢኻ ዶ፣ ከምዚ ዶ፣ ብዘየጋባብ ዶ፣ ገለመታት ከምኡ ዝብሉ ሰባት ኣለዉ። ናትኪ ኤነርጂኺ ከመይ ኣሎ? እምበረይ ኣብቲ ግጅፊ ከለኒ በል ወላ ሓንቲ ሓፍ በቃ ስልችውቲ ክድቅስ ጥራይ ደሊ። በሊዐሲ ክድቅስ ደሊ። ሕጂ ደኣ እሞ ብለካ ከለኹ ሓጎስ ንግሆ ተሲአ ደቀይ ንኩሎም ኣቢለስ ናብራይ ገይረሲ ስፖርተይ ሰሪሐ ሕሰቦ። ኣነስ ብዙሕ ስራሕ ይደለኒ ብዚ ገዛ። ኩሉ በቃ ኣሬንጅ ይገብሮ። ኩሉ ወዲኤ ኣብቲ ግዜ ከዓ ይድቅስ። ሕጂ እምበር ሕጂ እየ ጥዒት ዘለኹ። ቅድም ሕምምቲ እየ ነይረ። ቅድም እንታይ ነይረኒ ሕማም ከማን ኣይፈልጥን እየ። ያ። ብጣዕሚ ሕጂ ጽቡቅ። እየ ጥዒት ዘለኹ። ኣብዚ ንምንታይ ድየ ከምኡ ዝሓተኪ ዘለኹ? ገለገለ ሰባት ነብስኻ ክትጎድል ከለኻስ ሓሚምካ ዶ፣ ገለ ዓቢርካ ዶ፣ ገለመታት ገለ ዝብሉ። ሕጂ እቲ ኣረዳድኣ ናትና እንታይ ዝበሃል ምስላ ኣሎ? ሰበይትኻን ጓል ላምካን ሲ ተንባእባእ ተበለት እዩ ጽቡቕ ገለ እዩ። ከምኡ ዓይነት ኣረዳድኣ ኣተሓሳስባ ኣሎ። ሕጂ ነዚታት ገለ ዋላ ዝርእየካ ሰብ ተኾንካ ዓቢርካ ዶ ሓሚምካ ዶ ገለመታት ስለ ዝብል፣ I know ይርዳእኒ፣ ኩሉ ይርዳእኒ። ኣነ ግን ሰባት ከምኡ ክብሉ ከለዉ ሲ ይብሉኺ ዶ? መዓስ ኢኺ ሓሚምኪ ኸ ነርኪ? ውሽጣዊ ሕማም ሲ ሰብ ዝሓምም ክብደት ክገብር ከሎ እዩ። ኣመጋግብኡ ስሩዕ ተዘይኮይኑ ክብደት እንድሕር ኣለዎ እዩ ዝሓምም። I know ርዳእኒ። ብጣዕሚ ንፍዕቲ። ኣነ ኩሉ ነገር ብዛዕባ ክብደት 30 ኪሎ ምቕናስ ኣይኮነን ሕጂ ንዓይ ኮንሰርን ብዙሕ ዝገብሮ። 30 ኪሎ ብጣዕሚ ብዙሕ እዩ። ንሕቖኺ ንብርክኺ ዘለዎ ተፅዕኖ ቀሊል ነገር ኣይኮነን። ብጣዕሚ ወንደርፉል፣ ብጣዕሚ ጽቡቕ ስራሕ ሰሪሕኪ። እዚ እቲ መቒሮ ናትኪ መቒሮ ጥራሕ ዘይኮነ ናይ ስድራኺ ሌገሲ ዝኾነ ነገር ስራሕ ሰሪሕኪ። I'm happy። ኣነ ናይ 3000 ዝኸውን ሰብ ናይ መዓልታዊ ሪዛልት ይሪኦ። ብጣዕሚ ሕጉስ እየ። ከምዚታት ሕጉስ እየ ኣነ ክነግረኪ። ግን ብዓብዩ ብዓብዩ ከዓኒ እቲ ስኺ ትቕይርዮ ዘለኺ ኣብ ገዛኺ ዘሎ ኣብ ናይ ደቅኺ ሽኮር ጠጠው ምባል ጥዕንኦም ብምሕላው ትኺላ ምስኦም እያ ክትዓቢ እዚኣ። ሕጂ ናትኪ ጥራሕ ኣይኮነን እቲ ሌገሲ ዝበሃል፣ እቲ ውርሻ ዝበሃል ትኺሉ ክኸይድ፣ ናበይ ክኸይድ? ናብ ደቅኺ፣ ደቂ ደቅኺ ክኸይድ። እዚ መብዛሕትኡ ሰብ እንታይ እዩ ዝርድኦ? ምስ ናይ ፕሮዳክት ተጠቂሙ ዶ ገለመታት ዶ ገለመታት ከምኡ ዝርድኦ ሰብ ኣሎ። ኖ፣ ኣይኮነን። ፕሮዳክት ኣይኮነን ድሕግዝ። ኣብዚ ቀንዲ ድሕግዞ ነቲ ሰብ እንታይ? ስነ ስርዓት፣ ዲስፕሊን፣ ከመይ ገይሩ ኢኻ ኣመጋግባኻ እዩ ዝሕግዞ ማለት እዩ። Thank you። ሕጂ ሓንቲ ሓንቲ ሕቶ ክሓተኪ፣ ምናልባት ነዊሕ ሒዘክን ስለ ዘለኹ፣ ኣዜብ ሓንቲ ሕቶ ክሓተኪ፣ እንታይ ኢኺ ትመኽርየን? ብዙሓት ሰባት ሲ ቀጢንኪ፣ ዓቢርኪ፣ ሓሚምኪ ዲኺ ገለመታት ክብላ ከለዋ ሲ ነዘን ከምዚኤን ዝኣመሰላ ወይ ናይቲ ሕብረተሰብ ኣረዳድኣ ዘሎ ሲ እንታይ ትመኽርና? እንታይ ትመኽርዮም? ከምዚ ዓይነት ሰባት ሲ ብዙሕ ሰብ ይርድኣኒ፣ ሽኮር፣ ብዝሒ ደም፣ ካለስትሮል፣ እዚ ገለ ዝበሃል ብምሉኡ እዚ ከምዚ ዓይነት ናይ ጥዕና ጸገም ብሰንኪ ኣመጋግባ ዝመጽእ ሽግራት እዩ። ነዚ ኩሉ እዚ ጥርንፍ ኣቢልኪ ንእሽተይ ኣጽብብ ኣቢልክስ እንታይ ክትመኽሪ? እንታይ ምኽሪ ኣለኪ? እዋ፣ ሓቅኻ። በቃ መጀመርያ ክሪኣኻ ከለዋ፣ ኩሉ ሰብ ክሪኣካ ከሎ፣ ደሓን ዲኺ? ሓሚምኪ ዲኺ ደኣ? እንታይ ደኣ ኮንኪ እዩ ዝብለካ። ዋ፣ ጥዕየ እምበር፣ እቲ ሕጂ ደኣ ጥዕየ እምበር፣ ቅድም እየ ሓሚመ ዝነበርኩ። ገጂፈ ከለኹ እየ ሓሚመ ነይረ እምበር፣ ሕጂ ደኣ ጥዕየ እምበር። ኣክቲቭ ኮይነ ግን ንሪኤኪ ኣለና እኮ፣ ኣክቲቭ ኮንኪ ገለ ጽቡቕ ኣለኺ፣ ግን ዓቢርኪ፣ ውይ፣ ይኣኽለኪ ካብዚ ንላዕሊ። እንታይ ደኣ ኣነስ ሓሚማ ድያ እንዲና ኢልና ገለ ኢለን እየን ኩለን እየን ከምኡ ዝብላኒ። እዋ፣ ኣነ ደኣ ጥዕየ እምበር ንዕና ደኣ ንሕግዘክን፣ እንድሕር ደሊኽን ድሌት ተሊክን፣ ንሕግዘክን ንኽእል ኢና። ከምታ ኣነ ዝገበርኳ ገይረ ክሕግዘክን ይኽእል እየ። ኣብቲ ሙሉእ ቲም ኣለውና ዝሕግዙና በዓል ሓጎስ። ስለዚ ሲ ቀደም እየ ሓሚመ ነይረ እምበር ሕጂ ደኣ ጽቡቕ ኣለኹ እምበር። ዋይ ድሒ ኣይ ሽው እንዲ ኢልኪ በቃ ቀደም ደኣ ምልእልእ ኢልኪ ምስቲ ሽፎን ምስቲ ዙርያ ተኾይኑ ፋሒፊ ከምኡ ስለ ዝለመዳ ከምኡ ይብላኒ። እዋ እዚ ናይ ጥዕና እዩ፣ ምክንያቱ ዝነበርክዎ እኮ ስብሒ እዩ። ስለዚ ቁሩብ ፀኒሐ ተትኸውን ብርከይ እግረይ ደኣ ብል ኣለኹ እምበር ፀኒሐ ከዓ ኮሌስትሮን ሽኮርን ገለን እኮ ምበፃሕኩ። ሕጂ ግን እቲ ኣበላልዓይ ስለ ዝቐየርኩ ሽኮር ገዲፈ፣ ፓስታ፣ ሩዝ ከምዚ ንብሎ ኩሉ ባኒ ምሉእ መዓልቲ ሲና ክንበልዕ ንውዕል ነርና። ሕጂ ዋይ እሱ ገዲፍና ዳ እታ ክንበልዕ እሞ ኣይ እሱ እንዲ መግብና ብላ ኣይ ምስ ተምሃርካስ ኣየድልየካን ከማን ቆሊሕ ክትብሎ። ፀምያ ፀሚዶ ትብሊ ይብላ ክሽዑ ዋይ ንፀግብ እምበር ከምታ ተምሃርናያ ሲ እቲ ሼክ ንባዕሉ ምስ ቆረስካ ክሳዕ ምሳሕ ከማን ኣይትጠምን ኢኻ። ሻሂ ትሰቲ፣ ጂም ንኸይድ ትመፅእ፣ ካብኣ ከዓ እታ ትበልዓ ከዓ ኣሕምልቲ ድዩ ፕሮቲን ድዩ ዘድልየካ ደርሆ ድዩ ዓሳ ድዩ ስለትገብር ኣፅግብ እዩ ዘብለካ። እቲ መጀመርያ ኣነ ዝገርመካ ሓጎስ ምልእ ኣቢለ እየ ዝቕርቦ፣ ምክንያቱ ኣይኣኽለንን ኢለ ፍርቂ ምስ በላዕኩስ ድሓር ስኢለዮ ረ ምስ ሰደድኩልኩም ፍርቂ ምስ በላዕኩስ ዝፀግብ ወይ እንታይ ደኣ ስኢለዮ ንዓወ ተስሓቓ ነይረ። እዚ ኩሉ ደኣ እንታይ ደኣ ጌርኬ ትብለኒ፣ ዋይ ኣቲ በላዕክዎን ዳሕራይ ብኻ ስኢለዮ ኢለ ስሓቓ ነይረ እሞ ንጠሚ መስለና ነይሩ ከሎ ጌና ውይ ጥሚ ኢለን ውዕላ ኮና እዚ ደኣ እሞ እንታይ ደኣ ከጥግበና ንብል ነይርና። ግን ተመጣጠነ እቲ ግቡእ ስለ ዝኾነ በቃ ናይ ምሸት ከዓ ሙሉእ መዓልቲ ካስሓቐካስ መጀመርያ ምስ ጀመርኮ እዚ ፕሮግራም ሲ በቃ ንጎበጥ ኢለ ዘርፍድ ሰብኣይ ሓደ ኸይድ ቆሪሱ ኸይድ ባዕሉ ዳሕራይ ንጎ ብድድ ምስ በልኩስ ድሓር ብለኒ እንታይ ዳ ቆፀራ ኣለኪ ድዩ ብለኒ የብለይ እንታይ ዳ ክትገብር ተስኢኺ ደሓን ዲኺ ብለኒ እዋ ኣነስ ደሓን ኤነርጂ ረኺበ ብድድ ኢለ ሕጂ ሲ ብዙሕ እዩ ኣይና ኢልካ ክትፀውዖ እሞ ትገብሮ ሙሉእ መዓልትስ ክንደይ ነገር ተሳልጥ እዋ እዚ ደኣ ዘይገብሮ ነበርኩ ብሰንኪ ቃንዛን ብሰንኪ ተህኪትን ድኻምን ነቲ ነብስኻ ሓፍ ምባል ስኢንካ። ሕጂ እሞ በቃ ኣክቲቭ ኮይና ኩሉ ነርክበሉ ቆልዑት ሕጉሳት ንዑስ ግበሩ ንዑስ ቤዛ ግበሩለይ ዋይ እዚ ኸ ግበሩለይ ክንብል ነበርና። ስለዚ ኣዴታትና ከዓ ንፈልጦ ኢና ኣሕዋትና ብዙሓት ኣለዋ ድሕሪ ሕርስን ጥንስን ዝመፀ ስታይል ዝበዝሕ ብኦፐሬሽን ብሴክሽን ሰበልካ ብሕልፊ ትፈርሕ ስለ ዝኾንካ ይትንቀሳቐስ ኢኻ። ሓንሳብ ምስ ጀመረ ከዓኒ በይን ከም ትመልሶ ከዓ ጠፋእካ ጌርካ ከዓ እንዳቐፀልካ ትኸይድ። ሕጂ እቶም ቆልዑት ከማን የጉየኒ። ሕጂ እቶም ቆልዑት ንኣሽቱ ከለዉ ዘይጎዩ ምስኦም ክላ ኪዱ ኢልካ ኣብ ኩዕሾ ክፃወቱ ንስኻ ኮፍ ኢልካ ትሪኦም ክንዲ ምስኦም ትጎይ። ኣይ ሕጂ ሳምራዊት ጀሚራታ ኣላ። ሳምራዊት ከማይ እያ ትገብር ኣላ ምስ ደቃ እያ ትገብር ኣላ። ሳምራዊት ደኣ ፅቡቅ እንዲኽትክያ ንሕና ደኣ ጎቢዞም ደቂ 20 ምስ ጀመሩ ኢና ምስ ኮኑ ኢና ኣቢልናያ። ግን ኩሉ ኤነርጂኻ ነብስኻ እቲ ኤነርጂ ንዕኦም ከማን ክስታይ እዩ። ብጣዕሚ ፅቡቅ እዩ። ሕጂ ኣብዚኣ ኣብኡ ከለኺ ደሓን ክስታይ ክትገብርያ ብዙሕ ሰብ ኣነ ኣብ ብዙሕ ዋላ ኣብ ቲክቶክ ፕሮግራምናስ ኩሉ ክርእዮ ክነኽን ዳርጋ ዓለም ሙሉእ ኣብዚ ዘሎ ኣብ ገለገለ ኣብ ቲክቶክ ድዩ ዋላ ኣብ ገለ ክኣቱ ከለኹ ግን ብዛዕባ ናትና ነዚ ፕሮግራም ክነቕፍዎ ብዙሓት ሰባት ሰሚዐ። ግን ሰብ ድልየት እዩ ነቐፌታ ክነቅፍ ፀገም ዝበሃል የብሉን። ግን ሕማቕ ነገር ዝረኸብኩና ነገር ኣሎ ድዩ እዚ ፕሮግራም? By honestly ምክንያቱ ስለምንታይ ከምኡ ዝብለክ ዘለኹ ምንታይ ንሕፅር ኣቢልክ ክስታይ ክትገብርለይ ብዙሕ ሰብ ብዙሕ ነቐፌታ ይነቅፍ እዩ። ብወረ ድዩ ሰሚዑ ዋላ ብገለ ድዩ ተዋናጨፍ ወረ ድዩ መዓት ኣብዚ ሕብረተሰብና መዓት ተኣሽሙ እዩ ዘሎ። ብዛዕባ ገለገለ ብቐዳይ ሕጂ ሓሩጭ ዶ ገለመታት ይብሉኒ ነይሮም። ሕጂ ኣነ ይድንግፀሎም ነይረ ከምኡ ዓይነት ዘረባ ክዛረቡ ከለዉ መጀመርያ ምፍላጥ ፈሊጥኩም ተኣሽሙ ተትገብሩ ፅቡቅ ገለ ዝመለስኩሎም ኣሎ። ኤኒወይ ንሕና ኣብኡ ክኣትው ኣይደልን ግን ሕማቕ ዝረኸብኩን ኣለኽን ዲኽን ሕጂ ፓብሊክ ስለ ዝኾነ ድልየትክን ክትገልፆ ትኽእል ኢኽን። I'm sure ግን ፕሮዳክት ናይ ሀርባላይፍ ኣይኮነን ንዓኻትክን ቀይርክን ኣብዚ ምፅኢክን ፕሮግራም ይምፅኢክን እቲ ከምዚ ገይሩ ነዚ 3000 4000 ዝኸውን ሰብ ኣብዚ ናተይ ፕሮግራም ዘሎ ኩሉ ነገር ክስታይ ዝገብረሎም። ሕጂ ፅዋ ኣቢልኪ እንታይ ሕማቕ ነገር ዝረኸብኪ ኣብዚ ፕሮግራም ኣሎ? ሕማቕሲ ወላ ሓንቲ፣ እንታይ እሞ ደኣ ብጀካ ፅቡቕ ኤነርጂኻ እንድሕር ረኺብካ፣ ኣክቲቭ እንድሕር ኮንካ፣ ናብራኻ ክትኣሊ እንድሕር ክኢልካ፣ ዋላ ሓንጎልካ ኢኻ ከማን ፍሬሽ ትኸውን። በርከ ደስ ኪሉ እዩ ነይሩ እቲ ሓንጎልካ ብስትረስን ብገለን። ስለዚ ሲ ብጀካ ፅቡቕ ኣነ ሕማቕ ኣይረኸብኩሉን። ካብኡ ንላዕሊ እንታይ ትደሊ? ኣብ ዓለም ክሳዕ ዘለኻ ክትጎይ፣ እግሪ እግርኻ ምስ ደቅኻን ምስ ሓዳርካ ክትቃስ ክተብል ከለኻ፣ ምክንያቱ ምስ ሰብኣይካ እውን ብዙሕ ትበኣስ ኢኻ። ገዛኻ ከየለዓልካ፣ ኤነርጂ ዘይብልካ እንድሕር ርኢኻ እውን እኮ ትናጫነጭ ኢኻ፣ ኩሉ ስለ ዘይሰልጠልካ፣ ስለ ነብስኻ ሳይ ዘይኣለኻ። ሕጂ ደኣ እሞ ብድሕረይ ክሪአኒ ከሎ ሰብኣይ፣ "ዋ፣ እንታይ ደኣ ቆልዓ መሲልኪ?" ይብለኒ። ስለዚ ሲ ኣብኣ ከለኺ፣ ኣብኣ ከለኺ፣ ኣብኣ ከለኺ ሕቶ ክትኣሽሙ ትገር። በዛ ብቲክቶክ እንታይ ሓተኒ ኣሎ ሓደ ሰብ፣ ስለምንታይ ደኣ ኣብ ፋርማሲ፣ ኣብ ኣፖቴክ፣ ኣይ ቲንክ ኖርወይ ዘሎ መስለኒ፣ ኣብ ፋርማሲ ዘይሽየጥ ይብል ኣሎ። እዚ መድሃኒት ዲኹ፣ መድሃኒት ዲና ንጥቀም ዘለናስ ወይ መግቢ ኢና ንጥቀም ዘለና? ኣብኡ ከለኺ ደሓን ዋላ ሕውስ ኣብልያ። እዚ መግቢ እዩ። መግቢ፣ ዝተመጣጠነ መግቢ እዩ። እቲ ንሕና ንዕኡ ዝኸውን ቪታሚናት ንክትረክብ ተኾንካስ ክንዲ ምንታይ ከ ክትበልዕ ኢኻ? እዚ ግን ተመጣጠነ ቪታሚንን ሚነራልን ዘለዎ ተመጣጠነ መግቢ ስለ ዝኾነ እዩ ንዕኡ መሪፅና። እዚ ከዓ ዋላ ሓንቲ ሳዕቤን የብሉን። በሹ ጥዑም እዩ። ኮለጌና ሕጂ ብዙሓት ንሕግዘን እዩ። ጥዑም ዶ ኸ? ውይ፣ ክሳዕ ዝሪኦ ክሳዕ ጥዕሞስ ፈሪሐ ከማን ገለ ብላኺ ምስ ጠዓሞ ሽዑ ደው ኢለን፣ ዋይ፣ ኣቲ ክንደይ ደኣ ጥዕም እዩ። ኣነ ደኣ ፈሪሐ እንዲ ኮለጌና ብላኻ በቲ ሰብ ስለ ዝሰምዓ ብዙሕ ነገር። እዋ፣ እዚ ደኣ ሽዑ ኣይፀንሓን ኣብ ሰሙኑ ከዓ፣ እዋ፣ ኣቲ ደኣ ኤነርጂ ረኺበ። ክንደይ ደኣ ደስ ብለካ እዩ ኢለን ከዓ ብዙሕ ይመስግና። ሕጂ እቲ ሰብ ኮለጌና ባዕልና እውን ንፈርሖ ነይርና እንዲና። እንታይ እዩ፣ ከመይ እዩ፣ እንታይ ኢኻ ድግበር፣ ዝፅልምተካ እዩ። ብዙሕ ሰብ ተኣሽሙ እዩ ዝመስሎ። ብዙሕ ሰብ ምስ መድሃኒት፣ እታ መድሃኒት ገለ ስለ ዝብሉ ከም መድሃኒት ገይሮም እዮም። መብዛሕትኡ ሰብ ብመድሃኒት እዩ ዝርድኦ። መድሃኒት ኣይኮነን፣ መድሃኒት ርእሱ ዝኻለ ኣርእስቲ ኣለዎ። እዚ ግን መግቢ እዩ። ብዘይካ መግቢ ካልእ ዋላ ሓንቲ ነገር ትሕዝቶ ዝበሃል ካልእ የብሉን። ቴንክ ዩ ኣዜብ ሓብተይ። ናብ ናዝሬት ክምለስ። ናዝሬት እንታይ ኢኺ ትምዕድና ኣብኡ ከለኺ? ምናልባት ኣሕፅር ኣቢልኪ ንስኺ ዝረኸብክዮ ብዙሕ ነገር ክትገልፅለይ ፀኒሕኪ። ሕጂ እንታይ ክትምዕድና ትኽእሊ? ብዙሕ ሰብሲ ኣብ ነብሱ ክሰርሕ ክስታይ ዝኸውን ኣሎ። ከመይ ገር ሓደ ሓደ ግዜ ገለ ሰባት መግቢ ትገድፎ ዲኻ? ጥሜት ክጠሚ እየ፣ ክሓምም እየ፣ መግቢ እንጀራ ትገድፍ ኢኻ፣ ቡን ትገድፍ ኢኻ፣ ከመይ ገረ ክፃወሮ እየ፣ ገለመታት ድብል ብዙሕ ሰብ እዩ። ከምኡ ዓይነት ዘረባ ኣሎ እሞ ሕጂ እንታይ ትመኽርየን? እንታይ ትመኽርየን? ደቂ ተባዕትዮ ይኹኑ ዋላ ደቂ ኣንስትዮ ሲ እንታይ ኢኻ ናትካ ሓሳብ? ኦኬ፣ ሓጎስ፣ ቴንክ ዩ። እንታይ ይብል ኣነ፣ በቲ እዚ ፕሮግራም እዚ እንድሕር ኣቲኻዮ መድሃኒት ገለ ነገር ኣይኮነን። ዋላ ክተንብቦ ትኽእል ኢኻ፣ ትብኡ ደሎ። ከይኣተኻዮ ከለኻ እዩ ከምኡ ድመስለካ። ኣነ ከም ሰብ ከምኡ እዩ ድመስለኒ ነይሩ። ክመስሎ ይኽእል እዩ ኩሉ ሰብ። መድሃኒት ይመስለኪ ነይሩ? እዎ፣ ከምኡ እዩ ድብለካ እቲ ሰብ። ዳሕራይ ከምዚ ክገብረክን እዩ ከምዚ ድብል ኣሎ። ግን እቲ ትወስዶ ሲ ፕሮቲን ፋይበር እዩ። ዋላ ሓንቲ ካልእ የብሉን። ፕሮቲን ማለት ሲ ብክስታይ ብኦት ብገለ ደለዎ ክስታይ እዩ እዚ። ዋላ ሓንቲ ደለዎ ነገር ሕዋስ የለን። እቲ ክስታይ ምስ ገዛእካዮ እንተሪኢኻዮ። ሕጂ ከዓኒ እቲ ንሕና ንወስዶ ዝነበርና ግን ምግቢ እንድዩ፣ ግን እቲ ምግቢ ሲ ድጎድኣና ምግቢ ኮይኑ ይጸንሕ። እቲ ገዛ ንገብሮ ዘይቲ ነብዝሕ። እወ፣ ዘይቲ ነብዝሕ ኢና። ካልኣይ ነገር እዚ ምግቢ ክንሰርሕ ከለና ዝቐይሕ ጸብሒ ድዩ ገለ መለ ከዓኒ ሙሉእ መዓልቲ ክስታይ ጌርናዮ ኢና ንውዕል። ጠቕ ነብሎ። ንምንታይ? እወ፣ ደይ ምፍላጥ እዚ ክስታይ። እዚ ኦይል ከዓኒ፣ ኦይል ዘይትሲ ብጣዕሚ ጠስሚ ንፈቱ፣ ገዓት፣ ቅጫ ፍትፍት ጌርካ ምብላዕ። እቲ ቅጫ ፍትፍት ክንፍትፍቶ ከለና ከዓ እቲ ኣብኡ ደሎ ከዓኒ ብፊኖ ድተሓወሶ ኣሎ። እቲ ስገም ሓዊስካ እንጀራ ፀገም ከም ዘለዎ ንሕና ይንፈልጥ ኢና ነርና። ጥራሕ ዓይኑ ወፂልና ኢና ንሕና ንፈልጥ። ዓይኑ ምውፃእ ደይኮነ እቲ ውኡ ደሎ ፀገም ሲ ኣይፈለጥናዮን ፀኒሕና፣ ፈፂምና ኣይፈለጥናዮን ፀኒሕና። ምስ ፈለጥካዮ ግን ሻሂ፣ ሕጂ ኣነ ብሻሂ ውልፍቲ እየ። ብጣዕሚ በቃ ክልተ ወርሒ ተሸጊረ ነይረ። ሻሂ ሲ ንግሆ ክልተ ኩባያ ተደይሰትየ በቃ ክትስእ ኣይክእልኒ። ሕጂ ግን በቃ ዋላ ከማን ከይደ ሰብ ድዩ ወይ ኣብ ዝኾነ ቦታ ሲ ዋላ ሓንቲ ደስ ኣይብለንን እዩ። ክሰቲ ተኮይነ ከዓኒ እታ ናተይ ኣለሃና ሻሂ ትወሃበና እያ፣ ቀጠፍ ኣላ ንገዝኣ እዛ ንጥቀመላ ናይ ሄርባል ላይፍ። እዚኣ? እወ፣ እሳ ይሰቲ። እዚኣ? እወ እወ፣ እሳ ይሰቲ። ድሕሪ እቲ ፕሮቲን ገለመለ ምስ ወሰድኩ እዚኣ ይወስዳ። ዋላ ሓንቲ ቁሊሕ ኣይብልኒ። ዋላ ወፅየ እንዳ ሰብሲ ኩሉ ሰብ እዩ ዝፈልጠኒ። ሕጂ ማይ ይሰቲ በቃ ሰብ ክሕዝ ከሎ እምበር ቀደም ዋ ጂንጀር ኤል ሲ ደሓን እዩ ንብል፣ ከምኡ ኢና ንብል። ኮካ እዩ እምበር ሕማቕ ኢና ንብል ንሕና። ኩሉ ሰብ እዩ ከምኡ ድብል። ጂንጀር ኤል ስተይ ደሓነ እዩ፣ ሱስ ፅቡቕ እዩ፣ ሻሕ ከብለልኪ ይበሃል። ግን ናይ ብሓቂ ክንደይ ሳዕብየን ከም ዘለዎ ኣነ ከምኡ ይሰቲ እየ ነይረ። ሕሱ ይኮንኩን ተሓቅስ ክንዛረብ ደለና። ሕጂ ግን ማይ እየ ዝሰቲ ኣነ። ማይ እንዳ ሰብ ተወፅየ ምግቢ ክሕዝ ክኸይድ ከሎ ሰብ እታ ድራረይ እታ ሰዓትካ 5 6 ደላ እንድሕር ደኣ ነዊሕ ግዜ ገይረ ናይ ፋሚሊ ኮይኖም እታ ናተይ ሸክ ሒዘያ እየ ድኸይድ። ኣይፈልያን እየ ካብ ነፍሰይ። ሰብ ክበልዕ ብገለይ ብገለይ የላን ማለት እዩ። ኖ ኖ፣ ሰብ ክበልዕ ከሎ ሽዑ ክስታይ ገይረ የብል። ኣጋጣሚ ሓጎስ ነጊረካ ክገይሽ ደልየ ምስ በልኩኻ ናተይ ሒዘ ከይደ፣ ግን ተመሊሰ እታ ሚዛነይ ዋላ ሓንቲ ለውጢ ኣይረኣኻላን። ንምንታይ በቃ ብጥንቃቐ እየ ድኸይዳ። ንሕጂ ከምዚ ክስታይ የለን። ንግሆ ሰዓት 4፣ ቀደም ሰዓት 11 ፋዱስ እየ ድትስእ ነይረ። ኣብዚኣስ እንዳተዛረብክዎ ከለኹ እንታይ ክርኢ ደልየ መስለክ? ናትኪ ቦዲ ፋት ሲ ፅንሕኒ እሞ ቦዲ ፋት ናትኪ እዚ ናይ ሕጂ ዘለኽዮ ስእሊ እንዲ ኣብዚኣ ሲ እዛ ቦዲ ፋት ናትኪ ትሪኦ ዘለኺ 68 ዲኺ በፂሕኪ ክብደትኪ? እዎ። 68 ኣለኺ ሕጂ? እዎ እዎ። ኦኬ። እቲ ፋት ከዓኒ 47.8 ነይረ። ኣብ ሕማቕ ደረጃ እየ ነይረ። 40? 48፣ 47.8 ነይረ። 48 ነጥቢ 7 ነይረ። ነጥቢ 7 ነይሩ። እወ፣ ናይ ስብሒ ማለት እዩ ፋት። ስብሒ ኣብ ነብስኺ። እወ፣ ኣብ ነብሰይ። እቲ ካልእ ከዓኒ ኩሉ በቃ ናተይሲ ግሪን ድበሃል ኣይነበረንን። ቀይሕ በቃ እንታይ እዚ ቀይሕ ኢለ ንባዕለይ። እታ ሚዛን ከዓኒ ሚዛን ኖርማሊ ናብ ገዛና ንጥቀም ነርና ቀደም። ሕጂ ግን እታ ሚዛን ግዝእዋ ዝተባሃልናያ ስማርት ስኬል ትበሃል ካብ ቤስት ባይ፣ ኣብ ካናዳ ካብ ቤስት ባይ እየ ገዚአያ። ካብ ቤስት ባይ 60 እያ፣ 60 ዶላር እያ። ዋላ ኩሉ ሰብሲ ኣብዚ ተሊኽን ናብ ካናዳ ተቕመጡ ቤስት ባይ ከይድኩም በቃ ስማርት ስኬል። ብዙሕ ግዜ ንብዙሕ ሰብ ኣነ ኣማኺረየ፣ ግን መብዛሕትኡ ሰብ ግን ኣብ ነብሱ ክገብር ኣይደልን። ስማርት ስኬል፣ ስማርት ስኬል ኢልካ ኣብ ቤስት ባይ ተኸይድካ 60 ናይዛ ዓዲ እያ ናይ ካናዳ። እሳ ምፅየ ሽዕኡ እዚኣ ድያ ሓጎስ ኢለዮ ብሓንቲ መዓልቲ እየ ኩሉ ወዲአ ኣነ። ብራቮ ንፍዕቲ። እወ፣ ብሓንቲ መዓልቲ በቃ ሕራይ ግበር እያ ግበር እያ ትብለኒ ሓፍቲ ሕራይ። ሽዑ ኣብ ኦርደር ኣትየ ናባኻ ወሲንኪ ኢልካኒ ሓጎስ ኣይትጠዓስኒ ኢኺ ኢልካኒ። ኖ ኣይጠዓስኒ ኢለካ። ካብኡ ኣብ 10 መዓልቲ ድየ 5 ኪሎ ገለ ጎዲለ። ሽዑ ተስፋ ገይረ ምሽ ኣለካ እታ ኤክሰርሳይስ ከዓ ወስኽላ። እዚ ንውሃቦ ክስታይ ሸክ እሱ ጥራሕ ሓጋዚ ከዓ ንበይኑ እዩ ደይኮነ፣ ምስኡ ከዓኒ እቲ ምግብኻ ከዓኒ ትበልዖ ዓቐን ኣለዎ፣ ዓይነት ከዓ ኣለዎ። ካልኣይ ኤክሰርሳይስ ኣነ እታ ሕማቕ ከለኹ እታ ድገብራ ኤክሰርሳይስ ከማንሲ ትፈልጥ ኢኻ ሓጎስ፣ ብ10 ትኸውን እየ ድኸይድ ስቕ ኢለ። እሞ ከዓኒ ኣይክእልን እየ፣ ርኢኻያ ኢኻ ሰዲደልካ። ግን ምሻሎ ደሓን ኣጆኺ ኣጆኺ ከምዚ ግበሪ ትብሉኒ ሕራይ እንዳልኩ፣ ግን ኤክሰርሳይዝ ኣነ ኣቋሪፀ ኣይፈልጥን እየ። ኣብዚ ገዛ ወክ ከዓኒ ፍፁም ወክ ከይከድኩ ሰዓት 4 ተባራቢረ ኣለኹ። 4 ናይ ንግሆ ዋ እንታይ ኣለኪ ይብለኒ ሕጂ በዓል ቤተይ። ልምዲ ገይረዮ በቃ። እዛ ገዛውትናሲ ናይ ሰዓት ኣላ ኩላታ እታ ሓንቲ ኮሚኒቲ እሳ ክልተ ግዜ ዜረ እያ ምለስ። ወላ ካናዳ እንታይ ይበሃል ዓድኹም ሞኒ? ኣብ ካልግሪ እየ ዝቕመጥ ኣነ። ካልጋሪ። እወ። ካልጋሪ፣ ኦኬ። እወ፣ ሕጂ ይዘራታ ሓንቲ ኮሚኒቲ ሲ ፍልይቲ እያ። ዓባይ ኮሚኒቲ እያ። ንዓኣ ክልተ ግዜ ዝዘራ ገለ ክረኽበኒ ቀደም ግን ነዊሕ ፍፁም ኣነ ወክ ከይደ ይፈልጥ ሓጎስ፣ በጀካ ኣብቲ ስራሕ ዘብዘብ እምበር ዋላ ሓንቲ ወክ ድበሃል ጅም ድበሃል ከዓ ከይደ ይፈልጥኒ። እዚ ክስታይ ከይድካ ስቲም ገለ መለ ክገብር ሰብ ገለ ጥራሕ ናይ እቲ ላይፍ ጥራሕ ኢኻ ትጎይ እምበር ዋላ ሓንቲ ከምኡ ኢለ ከለኹስ እቲ ብዙሕ ምጉያይ ትርጉም ደይብሉስ ስቕ ኢልካ ኮይኑ። ሕጂ ግን ዋላ ሓንቲ ፕሮግራመይ ሰሪዐ ድኸይድ፣ ናይ ምሸት ከዓኒ በሊዐ ኩላታ ሸክ ምስ ወሰድክዋ ከዓ ናይ ንግሆ እንድሕር ጌርክስ ደይትገድፍዮ እቲ ናይ ምሸት ገለ ይብለኒ ሰብ። ኖ ኖ፣ ምሻሎ ስቕ ኢሉ ድደፍኣካ ነገር ኣሎ። ነብስኽን ኣብ ጅም ከዓ ኣብ ጅም ኣብ ገዛይ ኣለኒ ኩሉ መሳርሒ ናይ ኤክሰርሳይዝ ዝበሃል ኩሉ ኣለኒ። እዚ ብክብደት ዋላ እንታይ ትብል ክቆርፀኪ ሓብትሲ መጀመርያ ኣብ ኣዲስ ኣበባ ኮይና እያ ትከታተለኒ ነይራ ኣይኮነን? ትከታተለኒ ነይራ። ንካናዳ ምስ መፀት ቴሌፎን ኣትሒዛ እያ እንኪ ተዛረብዮ ኢላትኪ። እንታይ ትብል ሓብትኻ ሕጂ ክትርእየኪ ከላ? ሕጂ ደኣ በቃ ማንታ ኢና ንመስል። ኣብኣሲ ቆሪፃታ ደኣ ስምረታ ስእሊ ሂባትካ እምበር በቃ ማንታ ምዕባይ ከማን እታ ካባይሲ ኣነ ሳልሰይቲ እየ ናታ። ምስኣ ከዓኒ ልክዕ ማንታ ናብሳ ምንኣስ እያ። እዚኣ ምንኣሰይ እያ እዛ ንዓይ ደራኸበትኒ ኣብዚ ፕሮግራም። ምዕባየይ ዓዲ እንግሊዝ ዘሎ ቆልዓ እዩ ድመስል። እታ ምዕባይ እውን እቲ ምዕባየይ ከዓኒ በቃ ማለትሲ ዋላ በቲ ዕድመ ንዓይሲ ትወልደኒ እያ፣ ግን በቃ ኣነ ኣዲኣ እየ ድመስል። ምስኣ እንድሕር ዋላ ብናይ ጓለይ መርዓስ ኦ እዚኣ ምንኣስኪ ሓፍትኺ ድያ ብላኒ። ዋላ ነቲ ሓወይ ከምኡ ብሉኒ ምሽ ብጣዕሚ ይጉዳእ ነይረ። ኖ ኖ፣ ኣነ ምንኣሶም ንክልቲኦም እንተኢለሲ ሰብኣይ ጥምት የብለኒ። እንታይ እዩ እዚ ሽግር ይብል ነይረ። ምሻሎ ካብቲ በዓለይ ክስታይ ድኾኖ ድሕልፎ ስቅያትሲ እቲ ሰብ ዋይ ዝነብስኽሲ ይብለኒ። ኣብዚ ሲ ኣብዚ ድነበረኒ ኣብዚ ፅዕነት እዩ በቃ። ኣብ ሕቆይ ድነበረኒ ስጋ ክነግረካ ኣይክእልን እየ። ክዳን እወ ክዳን ብጣዕሚ በቃ ክዳንሲ ኣፅብበለይ ኢለ ምስ ሃብክዎ ንሓደ ሕጂ እዚ ትኽደኒ ነይርኪ ኢለኒ ሰንቢዱ ጋሻይ ትወዲ እወ ኢለዮ። በስመ ኣብ ኢለኒ ሰንቢዱ በቃ። ሕጂ ግን ወላ ሓንቲ ኖርማል ተመሊስለየ። እቲ ክስታይ ከማን ጠልጠል ክብል እዩ ከብድኽን ከምዚ ይብል እዩ ሰብ። ግን ኣነ እቲ ውሰድዮ ዝተባሃልኩ ኮሌጅን ድዩ ገለ መለ ኩሉ ወስድ እየ። ዋላ ሓንቲ ጠልጠል ዝበለ ነገር የብለይን። ኩሉ ሰትይዎ። ግጥም ኢሉ ድኸደለይ ደሎ። ሕጂ ፃዕሪ ከድልየኒ እዩ ኩሉ ኣብቲ ቀይሕ ደለዋ ቁሩብ እቲ ሃይ ድብል ኩሉ ሃይ ኢሉ ነይሩ። ወዲእክየን ኢኹ ዳርጋ ቀሪበ ኣነ ሕጂ ድብል እቲ ዕድመ ሂብኒ ድነበረ ከዓ ዳርጋ 60 ገፀ ኣትየ ነይረ። ምስ ዕድመይ ደይከይድ እዩ። ሕጂ ግን እወ ኣብ 55 የእትይኒ እቲ ክስታይ ዕድመ ዋላ እዩ ዝቕይረካ። ንድሕሪት እንዳተመለሰ እዩ ድኸይድ። ሕጂ ከዓኒ ኣነ መብዛሕትኡ ሰብ ከምኡ ክትብሎ ከለኻ ብዙሕ ኣይርድኦን እዩ ግን እወ ሕጂ ግን ዋላ ሓንቲ ፀገም የብለይን። ምስኡ ሲ ክትፅዕር ከ ኣለካ ጥራሕ እዚ ፕሮግራም ናይ እቲ ክስታይ ኣለኒ ኢልካ ሲ ሰቲኻ ንዕኡ እቲ ምግብኻ በሊዕካ ኮፍ ድበሃል የለን። ኣክቲቭ ትከውን ኣለካ። እወ፣ ኣብቲ ጅም ክኸይደ ጓል ሓፍተይ ጓላ ነዛ ሓፍተይ ሒዘያ ከይደ ሕጂ ዝሓለፈ ሰሙን ዓርቢ ምስ ከድና በቃ ሓፂን ሲ ሰፍሲፈ ይፈልጥኒ። ዋላ ክሪኦ ከለኹ ሲ ብጣዕሚ እየ በቃ ዋላ ኣብ ኣስመራ ሲ መተዓቢትና ኣለዉ ድስፍስፉ ነይሮም መተዓቢትና። እዋ እንታይ እዩ እዚ ነገር ዝብል ነይረ። ከምኡ ሲ ኣብ ጓል ኣንስተይቲ ክትገብር እያ ገለ መለስ ኣይሓስቦን እየ። ሕጂ በቃ ንዕናይ እስከ ምሳይ ኢለያ ነዛ ጓል ሓፍተይ ሒዘያ ከይደ። በቃ ሓንሳብ እታ ኤክሰርሳይዝ እታ መጉየይ ትጎየ ጎየ ሽዕኡ 30 ደቂቕ ኣብኣ ክስታይ ምስ ገበርኩ ናብቲ ክስታይ ኣሎ ትስሕቦ ነገር ኣሎ ትስከሞ ከ ኣሎ። እዎ ኖ ኖ ኣይትኽእልዮን ኢኺ ገለ ኢላሃኒ። ኖ ኖ እንተኾይነ ደይክእሎ ክእሎ እየ ኢለያ። ሕጂ ስጋብ 35 ኪሎ 40 ኪሎ ድኸውን ሲ ውይ ኢላሃኒ። ኖ ኖ ክገብራ እየ በቃ ህይወት ከምዚኣ ገይረ ተደይ መሊሰያ ሲ እታ ህይወተይ ክትምለስ ኣይትኽእልን እያ ሲሃም ጓለይ ኢለያ። ሕጂ በቃ ንግዚኡ ዝኢተይ ክስታይ የብለኒ። ሕጂ ግን ኖርማል በቃ ካብቲ ክብደት ከማን እንዳወሰኽኩ እንዳወሰኽኩ እየ ድኸይድ። ኣብ ገዛ ከዓ ኮፍ ኢለ ብሰድያ እዚኣ ስምረት እያ መኺራሃኒ ቴንኪው ክብላ ይደሊ። ኣብ ሶፋ ኮፍ ምባል ይጎድኣና እዩ። ኩልኽን ኣሕዋተይ ኣብዚ ዘለኽን ኣትሊስት ከምዚ ጌርካስ እወ ኣብ ሶፋ ትበሃል ነገር ንጥዕናና ጎዳኢት ምዃና ኣነ ኣብ ነብሰይ ፈሊጠ እየ። ኣብ ሶፋ ንድቅስ እቲ ክስታይ ምሻሎ ደኺምና ንመፅእ ፈቲና ኣይኮናን ናብ ስደት ኩሉ ይርዳኣና እዩ ኩልና ድኽም ኢልና መፂና ሰብቲ ሶፋ ኢና ድርቢ ንብል ንሓድረሉ ግዜ ወረጋ ኣሎ ሓደ ሓደ ግዜ ሶፋ ብጣዕሚ ጎዳኢ ምዃኑ እዛ ስምረት ናዝሬት ኣብ ምንታይ ኣለኺ ኢላሃንስ ኣብ ሶፋ ኮፍ ኢለ ኖ ሰድያ እዚ ምግቢ ንበልዓሉ ናይ ዳይኒንግ ሩም ካብታ ሰድያ ክስሒብኪ ኣብኣ ኮፍ በሊ ኢላሃኒ። ድሕሪ ሕጂ ሽዑ ኣብኣ ኮፍ ምሰልኪ ከዓኒ ከምዚ ከቢድ ነገር ዋላ ኣብዚ ገዛ ክደሎ ዝኾነ ነገር ኣምፂኺ ከምዚ ሰፍስፊ ኢላሃኒ። ዳሕራይ ዋ ኣብ ከምኡ እንድሕር ኮይኑ ደኣኒ ደይገዝእ ኢለ ማለት ዋላ ሓንቲ ኩሉ ነገር ገንዘብ ይጠፍእ እዩ። ክጠፍእ ከሎ ግን ህይወት ተልዩ ከዓ እቲ ገንዘብ ይመፅእ እዩ። ኣነ ከምኡ እየ ደኣምን እምበር ካልእ ከጥርየ ክንደይ ፋሚሊ ክትኣሊ ትብል ኢኻ ግን በዓል ፈልጥ እስኻ ተሊኻ ኢኻ ንስድራኻ ትህልዎም። ሕጂ በቃ እስከ ክገዝእ ኢለ ቅድም ብ5 ኪሎ ጀሚረ ዳሕራይ ናብ 10 ከይደ ሕጂ ከዓኒ ኣብ 15 ኪሎ ትኸውን ገዚአ። ንዓኣ ኮፍ ክብል ከለኹ ኮፍ ኣይብልኒ በይነይ ስለ ድውዕል ኣብዛ ገዛ እቲ ኩሉ ጎየ መፅአ ወክ ገይረስ መሊሰ ከዓ ንዐአን ከምዚኣ እንዳገበርኩ ይስፍስፈን ንላዕሊ መሊሰ ከዓኒ እዚ ብርከይ እንዳዓፀፍኩ ከዓ ንታሕቲ ከዓ ክስታይ ይገብረን። ሕጂ ምስኡ ከዓ ፃዕሪ ናሃና የድልየና እዩ። ቴንኪው ኩልኩም። እወ ቴንኪው ከዓ ብጣዕሚ እየ ደመስግነኩም ዋላ ኣብዚ ፌስቡክ ትከታተሉና ኩልኩም ኣሕዋትና ማለት ንሕና ኣሕዋትኩም ተዓዊትና ከማና ከዓ ተሊኽና ኣብዚ ዋላ ኣወዳትኩም ደቂ ተባዕትዮ ደቂ ኣንስትዮ ከምዚ ናህና ዓወት ክትረኽቡ ከምዚ ናህና ጥዕና ክትረኽቡ ኣንሕና እውን ከምኡ ድልየት እዩ ዘለና። ዋላ ሓንቲ ደጋጠመና ኣብዚ ክስታይ ኣትየና ዋላ ሓንቲ ደጋጠመኒ የለን። ዝኾነ ነገር እንድሕር ክስታይ ኮይነ ከዓ ወይ ሓጎስ ቢዚ እንተኮይኑ ናብ ስምረት ይድውል ማለት ኣብቲ ቲም ደሎ እቲ ሰብሲ ይተሓባበር እዩ። ድውል ኣቢልካ ከመይ ክገብር ከምዚ ኢልካ ከማን ኩሉ እዩ ክስታይካ። ሶሉስን ዓርብን ከዓኒ ንእከብ ኢና ኣለና ኣብ ዙም ክስታይ ኣለና። ኣብኡ ከዓኒ ከምዝግበሩ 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 እቲ ትምህርቲ ንወሃቦ ከዓኒ ሰሚዕና ከዓ ነተግብሮ። ዋላ ሓንቲ ብጣዕሚ ፅቡቅ ፕሮግራም ኢና ደለኹ ኣነ ናተይሲ ብጣዕሚ እየ ደመስግን። ከምዚ ኣነ ደለኹ ንኩሉ ሰብ ክፈጥረሉ ይብል። ቴንኪው የቐኒየለይ ግዜ ወሲደልኩም። ብጣዕሚ ፅቡቅ ቴንኪው ናዝሬት ሓብተይ ብጣዕሚ ፅቡቅ ደስ ኢልና። ኣነ እውን ኩሉ ነገር ካብ መጀመርያ ስጋብ ሕጂ ይሪኦ ኣለኹ ናትኪ ሪዛልቲ ብጣዕሚ ደስ ዝብል ንኩሉ ነገር ከዓኒ ኣጆኺ ኩሉ ነገር ከዓ ክትበፅሒ ኢኺ። ኦረዲ ተዓዊትኪ ኢኺ ኩሉ ነገር ጌርኪ ኢኺ። ተሪፈና ከለዋ ውሑዳት እየን። ኦፕሬሽን ክትገብሪ ተባሂልኪ ኩሉ ነገርካ ክትዕወትሉ ኢኺ። ኩሉ ነገር ኣብ በቦትኡ ኣቲልኪ ሕጂ ናይ ብሓቂ ደስ ኢልኒ፣ ደስ ኢልኒ። ሶሪ ሳምራዊት፣ ቁሩብ ሒዝናኪ ኣለና ምስ ቆልዑ ምስ ገለ፣ በቃ ናትኪ ተኣሽሙ ጌርኪ እንታይ ክትመኽርየ ብዙሓት ደቂ ኣንስትዮ፣ እስኺ ንእሽቶ ኢኺ፣ ብዙሓት ደቂ ኣንስትዮ ከማኺ ዝኣመሰላ ድሕሪ ወሊድ ድዩ ብዝተፈላለየ መንገዲ ብፍላይ ኣብ ደቂ ኣንስትዮ ክብደት ይውስኻ እየን። መብዛሕተን ደቂ ኣንስትዮ ዓዲ ስደት ክመፃ ከለዋ ቅድሚ ዓዲ ስደት ዝመፃሉ ግዜ 50 ኪሎ፣ 60 ኪሎ፣ 55 ኪሎ ዝነበራ ድሓር ግን ናብ 80ታት ናብ 90ታት ዝኸዳ እሞ ከዓ ዋላ ሓንቲ ነገር ከዓኒ ኣብ ነብሰን ደይሰራሓ ክህልዋ ከላ እየን። እቲ ገለ ገለ መብዛሕትኡ እቲ ኣብ ነብሱ ክሰርሕ ደለየ ግን ኣብዚ መፂኡ ክስታይ ይገብር ኣሎ። ናትኪ ምኽሪ እንታይ እዩ? ንኣብነት ደቂ ኣንስትዮ ይኹና ደቂ ተባዕትዮ ይኹና እንታይ ትመኽርና? እዋ እንታይ ይብል ኣነ ሓጎስ ሓወይ፣ በቃ ከምዚ ናተይ ፀገም ዘለወን ኣብ ወሊድ ድዩ ዋላ ብሕማም ድየን፣ በቃ ኣብዚ ናህና መደብ ኣብዚ ናህና ክስታይ ኣትየን ሲ በቃ ዋላ ምኽሪ ክወስዳ እቲ ንሕና ረኺብናዮ ደለናስ ንሰን ከዓ ክረኽብኦ ምእንቲ እወ ኣነባብረአን ክቕይራ። ጥዑይ ኮንካ ክትነብር እንድሕር ኮንካ ሲ ባዕልኻ ኢኻ ንነብስኻ ትፍውሳ። እወ ሕጂ መፂአን ሲ ወላ ረኺበን ኣብቲ ዙም ኣትየን ሲ ምኽሪ ወሲደን ሲ ክመሃራ እደሊ። ያ ተማሂረን ከዓኒ ለውጢ ከምፃ እየን። እዚ ድበሃል ሕሩጭ ዶ እዚ እንታይ ዶ መፅየን ይፈትንኦ እሞኒ እቲ ዝዛረቦ ሰብ ሲ ኣነ ወላ ሓንቲ እንትርፎ ረቢሐ እምበረ ኣይተጎዳእኩ። ኣነ ግን ረቢሐ፣ ከም ብሓድሽ ከዓ ተፈጢርና ብጣዕሚ ሕጉሳት ኢና። ከምዚ ንሕና ከዓ መፅየን ተማሂረን ክፍትንኦ ክርእዮኦ በቃ ይላቦ ይምዕደን ከም ንእሽተይ ሓፍተን ወይ ከም ዓባይ ሓፍተን ከም ኩሉ ማለት እዩ። እዚ መፂኽን ሲ ኣብዛ ናህና ፕሮግራም ተማሃራ ወላ ንሕና ኣይተብልኦ እሞ መፂኽን ግን ተማሃራ ከምዚ ንሕና ከዓኒ ክትዕወታ ምእንቲ ይብለኒ ሓጎስ ሓወይ። Thank you, thank you ሳምራዊት። ሕጂ መብዛሕትኡ ሰብ እንታይ ድዩ ሓደ I don't know ባዶ ሰለስተ ዝበሃል ኣሎ ኣብዚ ሕብረተሰብና ብሲልካ ከምዚ ሕማቕ ወረ ክስታይ ዝገብር ኣሎ። ኣነ ብዙሕ ተኣሽሙ ኣይኮንኩን ኣብ ከምኡ፣ ግን ዝያዳ ኣብቲ ስራሕ ፎርወርድ ክትገብር ከለካ ክትሰርሕ ከለካ እዩ ዝያዳ እቲ ተኣሽሙ። ግዜ እውን የብለይን ኣነ ኣብ ገለ ገለ ክሰምዖ ከለኹ ሓደ ሓደ ግዜ ክሳይ ይኸውን እዩ ቅጭ መፀካ ነገራት ኣሎ። ብዝኾነ እዚ ፕሮግራም እዚ ብዓለም ደረጃ ብምሉእ ዝስርሓሉ ዘሎ እዩ። ኣዚኻ ብሉፅ ፕሮግራም እዩ። ብሉፅ ፕሮግራም እዩ። ሰብ ሎሚ ከመይ ገይሩ ይቕየር ኣሎ? መጀመርያ ሰብ ክቕየር ተራ ኮይኑስ ክሽነ እዩ ክቕየር ዘሎ። ክሽነና ኢና ክንቅይሮ ዘለና። ስለዚ ክሽነ እንድሕር ተቐይሩ ከዓኒ ጥዑያት ክንከውን ንኽእል ኢና። ብዝኸድናዮ እንተ ደኣ መግቢ ዝኸድናዮ እንተ ደኣ እንዳበላዕና ንኸይድ እንድሕር ኣለና፣ እንታይ ንበልዕ ኣለና እንታይ ኣይንበልዕን ደይንፈልጥ እንተ ደኣ ኮይንና ግን ኣማሲኡ ክብደት መፅእ፣ ስብሒ ምእካብ መፅእ፣ ኣብ መጨረሽታ ከዓኒ ናይ ካሎስትሮል ናይ ዝተፈላለዩ ዓይነት ፀገማት ንወድቕ ማለት እዩ። ስለዚ thank you። ኣብ ቲክቶክ ዘለኹም ምናልባት ድምፂ ትሰምዑና ኣለኹም? ድምፂ እስከ ሓደ ሓደ ግበሩ። ድምፂ ትሰምዕዎ ኣለኹም ዲኹም? ኣብዚ ጥራሕ ኣተኪረ ፌስቡክ ስለ ዘተኮርኩ እስከ ሓደ ሓደ ግበሩ። ድምፂ ትሰምዕዎ እንድሕር ኣለኹም። ኦያ ኦኬ፣ እሞ ምሳና ሓቢርኩም ኢኹም ዘለኹም ማለት እዩ። Thank you። እሞ ምሳና ምሕባርኩም ንስኻትኩም እውን thank you። I think ይኣኽለና መስለኒ፣ ብዙሕ ሒዘክን ንዓኻትኩም እውን ንኩልኽን thank you ስለ ዝሃብክና ንዕድል ብጣዕሚ እየ ዘመስግን። ኩሉ ነገር ከዓ ኣብቲ ዝደለኽንኦ ክትበፅሓ ኢኽን። ገሊኽን በፂሕክን ኢኽን፣ በዓል ኣዜብ ወዲእኽን ኢኽን። ኣዜብ ወዲእኺ ኢኺ እቲ ፕሮግራምኪ። ሳምራዊት እውን ንእሽተይ ተሪፋትክላ ዳርጋ ወዲእኺ ኢኺ። ናዝሬት ንእሽተይ ተሪፋትክላ ዳርጋ ወዲእኺ ኢኺ። በቃ ካብኡ ኒኖ ኣመጋግባኽን ድዕረኽን ንካልኦት ሰባት ንበረኸት ትኾና ማለት እዩ። ስለዚ thank you፣ ብጣዕሚ እየ ዘመስግን፣ የቐንየለይ። እግዚኣብሔር ይባረኽክን። ንኩሉ ከዓኒ ኣብ ቲክቶክ ዘለኹም ዋላ ፌስቡክ ዘለኹም ኩልኹም ብጣዕሚ thank you ምሳና ስለ ዝፀናሕኩም thank you ኩልኻትክን። ምናልባት ሓድሽ ነገር ትብልኦ ነገር እንድሕር ድረሳዕኽዎ እንድሕር ኣሎ ግን ዕድል ክበክን፣ ምናልባት ተረስዐ ነገር እንድሕር ኣሎ ኮይኑ። ኩሉ ተገይሩ እዩ እሞ የቐንየለይ። ነመስግን ጥራይ። ብጣዕሚ ኢና ነመስግን። ብጣዕሚ ኢና ነመስግን። በቃ። Thank you. Thank you. Thank you ከዓ እዞም ኣብዚ ምሳና ደምሰዩ ከዓ ኩሎም ብጣዕሚ ኢና ነመስግነኩም። Thank you፣ የቐንየልና። በቃ ከምዚ ኣየሰኣእነና ኩልና።